ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8ን ፈረቓን ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ኣብቲ ኣድቨርታይዝመንት ክትከታተልዎ ከም ዝቐነኹም ናይ ሎሚ ወግዕና ኣፈጣጥራ ወይ ኣሰራርሓ ህዝባዊ ናዕቢ ብኸመይ ኣብ ትሕቲ ዝብል እዩ ክኸውን። ህዝቢ ኤርትራ ኣብ ወጻእን ኣብ ውሽጢ ሃገርን ኣንጻር ንቡር ኣልቦ ስርዓት ኣይተ ኢሳያስ ኣፈወርቂ ተናዒቡ ናብቲ ዝለዓለ ደረጅኡ ዝበጽሕ ዘሎ ይመስል። ይኹን እምበር ነዚ ናዕቢ እዚ በቲ ስርዓት ጥራሕ ዘይኮነ ብዝተፈላለዩ ናይ ተቃውሞ ጉጅለታት እውን ዘይመንገዱ ብምትሓዝ ዘተዓናቕፎ ይመስሉ። ክቡራት ኣሕዋት፣ ዝሓተኩም እምበኣር ደጋጊምናዮ ደኣ ኣይትበሉኒ እምበር፣ ህዝባዊ ናዕቢ እንታይ ማለት እዩ? ብኸመይ ይፍጠር? ዕላምኡ ኸ እንታይን ክሳዕ ኣበይን እዩ? ክትገልጹልና ዶ ምኸኣልኩም? ኪዳነ። ኦኬ፣ ቀኒልና መምህር ዘሩ። ንጋባእ ንባዕሉ እቲ ስምና እኮ ንነዓዓብ፣ ንራኸብ፣ ንተኣሳሰር እንድዩ። ሕጂ ከመይ ንተኣሳሰር፣ ከመይ ንነዓዓብ፣ ከመይ ዕላማ ህዝቢ ኤርትራ፣ ዕላማን ሃገርን ህዝብን ነዕውት እንድዩ። ሕጂ ብቐጻሊ ብዛዕባ ከመይነቱ እንዳነጸርና ኣትኩሮ ዘድልዮም ነጥብታት እናፍለጥና ክንጓዓዝ ኢና። እሞ ዝሓለፈ ክልተ ፈነወ ብዛዕባ እዚ ከመይነት ወይ ኣከያይዳ ወይ ኣተሃላልዋ ህዝባዊ ናዕቢ ነይሩ። ሕጂ እውን ይቕጽል ማለት እዩ። እሞ መሰረት ሕቶኻ ብነጻ ከመይነት ናይ ህዝባዊ ናዕቢ ሲ ብነጻ ውልቀ ዜጋታት ይውላዕ፣ ይዕንብብ፣ ይንህር እቲ ህዝባዊ ናዕቢ። እሞ ብነጻ ውልቀ ዜጋታት እዩ ተወሊዑ። ብፖለቲካዊ ውድባት ኣይኮነ፣ ብፖለቲካዊ ጉጅለታት ኣይኮነ። ካልእ ካብ ታሕቲ፣ ካብ ዝተሓተ ናብ ዝለዓለ ደረጅኡ እንዳማዕበለ፣ እንዳተሰጋገረ ይኸይድ እሞ፣ መጀመርያ መድረኽ፣ ካልኣይ መድረኽ፣ ሳልሳይ መድረኽ እንዳተባህለ እውን ኣብ ምዕራፋት ክምቀል ይኽእል እዩ፣ ብመሰረት ምዕባል እዩ። እሞ እቲ ቀንዲ ኣብ ኩሉ እቲ መድረኻት ዝማልኦን ዝጽዕረሉን ግን ሓደ ካብቲ ቀንዲ ምዕዋትን ዘይምዕዋትን፣ ናህሩን ዘይናህሩን ዘለልዩ ነጥብታት ግን ሰፊሕ ምትእስሳር ዜጋታት ምፍጣር እዩ። ሰፊሕ ምትእስሳር ዜጋታት እንዳሰፍሐ፣ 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 እንዳሰፍሐ ከይዱ ነቲ ፖለቲካ ናይቲ ሃገር ካብቲ ህልው ምሕደራ የሕድጎ። እሞ እዚ ክገብር ከኣ ዝጥርንፍዎ መትከላትን ዕዘታትን ክዕውት ኣለዎ። እዚ ንክገብር ከማለ ከኣ ምትእምማን እንዳሃነጸ፣ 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 እንዳሃነጸ ክኸይድ ኣለዎ። ንመጻኢ ክዕውቶም ዝብህጎም ዕዘታት እውን የጥሪ እግረ መንገዱ ማለት እዩ። ካብ ጸላኢ ጀሚርካ ክሳዕ ናይ ውሽጢ ሰልኩታትን መደባትን ክገትእን ከቃልዕን ይቃለስ። ንኣብነት ዝሓለፈ ክልተ መደባትና እንታይ ነይሩ? ሓደ ጉጅለ፣ ውድብ ንበሎ፣ እንታይ ንበሎ፣ ነብሱ ኣብ ውሽጢ እቲ ህዝባዊ ስርርዕ ጸፍዩ፣ ናቱ መደባት ብሓይሊ ከስንቆ ፈቲኑ። እሞ፣ ነዚ ንሕና እንዳቐላዕና ኖ፣ እዚ ናይ ነጻ ዜጋታት እዩ። ናይ መንነት ፖለቲካ ክተኣታተው የብሉን። እሞ ኣብ ጉዕዞኡን ኣብ መዕለቢኡን ከይቁጸ ወይ ከይጭወ ምክልኻል እዩ። ካብ ተመክሮታት ናይ ኣህዛብ፣ ካብ ተመክሮታት ናህና እንዳቐሰምና፣ መታን ሓደ ዝተወደበ ሓይሊ መጺኡ ከይጨውዮ፣ መታን ሓደ ዝተወደበ ሓይሊ ኣብ ውሽጡ ተጸፍዩ ምንቅስቃስ ከይከልኦ፣ ዋንነት ናይ ህዝቢ መታን ከይሕደግ፣ ነታ ሃገር ካብ ዘላቶ ኩነታት ናብ ሓድሽ ኩነታት ከሰጋግራ ክበቅዕ ተኾይኑ ኸዓ፣ እዚ ውሽጣዊ ቃልሲ እዩ። ብደገ ጸላኢ ዝበልኮ ንኣብነት ብደገ ሰልኩታት ከጋጥሞ ይኽእል፣ ብውሽጢ፣ መዓት ዝተወደበ ሓይልታት ክጸያይቆ ይኽእል መደባቱ። እሞ ነዚ ምክልኻል እዩ። ስለዚ እቲ ፍልልይ ናይ ስርርዕ ህዝባዊ ናዕብን ፖለቲካዊ መደብን ወይ ከዓ ናይ ፖለቲካዊ ውድብ ስርርዕን ናይ ህዝባዊ ናዕቢ ስርርዕን ይፈላለ እዩ፣ ይፈላለ። ፖለቲካዊ ውድብ ሞቢላይዝ፣ ኮንሶሊዴት፣ ሞቢላይዝ፣ ኮንሶሊዴት እንዳገበረ ኸይድ። እሞ እቲ ህዝባዊ ናዕቢ ከዓኒ ሞቢላይዝ፣ ምትእስሳር፣ ሞቢላይዝ፣ ምትእስሳር፣ ሞቢላይዝ፣ ምትእስሳር እንዳለዓዓለ፣ እቲ ህዝቢ እንዳተነዓዓበ፣ ምንዓዓቡ እንዳሰፍሐ፣ እንዳሰፍሐ፣ እንዳሰፍሐ ይኸይድ። ኣብ ምጥርናፍ ናይቲ ምንዓዓብ ኣየተኩርን፣ ኣብ ስፍሓት ናይቲ ምንዓዓብ የተኩር። ዋላ ቋንቋኦም ዝተፈላለየ እዩ። ሕጂ ንኣብነት በዚ ናይ ዋሽንግተን ተረኽቦ ኣቢለ ክትርጉሞ እንድሕር ኮይኑ፣ ፈጻሚት ባይቶ፣ ማእከላይ ሽማግለ ኣቑምና ኢሎም ዘየድልን ዘይዕወትን ዘየዕውትን ስርርዕ ክሃንጹ ኣብ ልዕሊ ህዝባዊ ናዕቢ ይፍትኑ ኣለዉ። ካብ 24 ጉንበት ጀሚርካ፣ መዓልቲ ናጽነት 24 ጉንበት እዩ። ክሳብ ሕጂ ዳርጋ ወርሒ ሓሊፉ፣ ዋላ ሓንቲ ቁም ነገር ኣይገበሩን። ክገብሩ እውን ኣይኮኑን። እሞ ንሕና ነዚ ኢና ናብ ምእላዩ ማለት ንሕና ንጋባእ እንታይ በሃልቲ ኢና። እዚ ዘይዕወት፣ ንጹር መምርሕታት ዘይብሉ፣ ንጹር ስትራቴጂ ዘይብሉ ኣገባብ ኣልጊሱ፣ እቲ ህዝቢ ሕጂ ስቕ ኢሉ ይጽበ ኣሎ። ናይ ብመሰረት ካብ ዋዕላ ዋሽንግተን ዝቖመ ስርርዓት ገለ ገለ መምርሒ ናይ ቃልሲ ክጽበ። ሕጂ ድሮ ተቐይሩ ካብ ቦቶም ኣፕ ናብ ቶፕ ዳውን። እሞ ህዝብና ክጽበ ኣይኮነን፣ ስቕ ኢሉ እዩ ክቃለስ ዘለዎ። ኣብ ውሽጢ እቲ ከተማታት ወይ ንሱ ዝተሃንጸሉ መደበራት ኣብኡ እዩ ክስፋሕፋሕ ዘለዎ በሃልቲ እንዲና ንሕና። ስለዚ እቲ ስርርዕ ናይ ዋዕላ ዋሽንግተን ሰላማዊ ሰልፊ ገይሩ ጥራሕ እንተዝምለስ ነይሩ፣ ሕጂ እቲ ምንዕዓብ ኣብ ግቡእ ጎደኑ ይቕጽል ምሃለወ። እሞ ንሕና ኣብዛ ፈነወ እዚኣ ንኽተኩረላ ዝደሊ ነጥቢ ተልያ፣ እቲ ኣከያይዳኦም ናይ ፖለቲካዊ ውድብ ኣከያይዳ እዩ። ናይ ህዝባዊ ናዕቢ ኣከያይዳ ኣይኮነን። እቲ ቋንቋኦም ናይ ፖለቲካዊ ውድብ ቋንቋ እዩ። እቲ ቋንቋ ናይ ህዝባዊ ናዕቢ ቋንቋ ኣይኮነን። እሞ ሕጂ ክስገር ኣለዎ። ህዝብና ነዚ ክጽበ ኣይኮነን። ብፍላይ ካናዳ፣ ኣውስትራልያ፣ ኤውሮጳ ኣብ ዘለኽን ሃሊኽን እተን ባይቶታት ከምዚ ናይ ዋሽንግተን ተመክሮ ከየጓንፈክን። እዚኣ ንእሽተይ ትመስል፣ ግን ዓባይ ዓባይ ተመክሮ ክንቀስመላ ዘለና ኢና። እሞ ብዓይኒ ተመክሮ እዚ ከዓ ክጥምቶ ደሊ። እንታይ ማለት እዩ? ዋዕላ ደብረ ዘይቲ ዝበሃል ነይሩ፣ ዋዕላ ፖለቲካዊ ውድባት ዝበሃል ነይሩ። ግደ ሓቂ እዞም ካብ ደብረ ዘይቲ ካብ ገለ ዝዘረቑ እዮም ኣብዚ እውን ምንቅስቃስ ከሊኦምና ዘለዉ፣ ስኢቕዎ ዘለዉ ነቲ ቃልሲ። እሞ ሃገር ከይሓዝካ ዋዕላ የለን። ሃገር ከይሓዝካ ኮንስቲቱሽን የለን። ስልጣን ከይሓዝካ ዋዕላን ኮንስቲቱሽን የለን። ሲምፖዚዩምስ ክህሉ ይኽእል እዩ። ንገለ ነጥብታት ንምጽፋፍ ኣኼባታት ክህሉ ይኽእል እዩ። ግን እዚ ዘይሃገር ሃገራዊ ዋዕላ፣ ብግስ ካይበልና እዚ ዕንቅፋት እዚ ከጓንፎ እንዲ ጀሚሩ እሞ ነዚ ዕንቅፋት እዚ ክሰግሮ ክኽእል ኣለዎ በሃላይ ኣነ። እሞ ሕጂ እቲ ቀንዲ ናህና መዐቀኒ ኸዓ እቲ ብፍላይ ንሕና ብምንቅስቓስና፣ ሲቪካዊ ሃገርነት ማእከላይ ነጥቢ ናይ ምንቅስቓስና እዩ። ካብቶም ቀንዲ ዓንድታት ሕጂ ከይዲ ከይዲ እቲ ዕላማ ሲቪካዊት ኤርትራዊት ሃገር ንምፍጣር እዩ። እሞ እቲ ቀንዲ ዝምእከሎ ነጥቢ እቲ ህዝባዊ ናዕቢ እቲ ዜጋ እዩ። መሰል ናይቲ ዜጋ፣ እቲ መረረ ናይቲ ዜጋ ካብቲ ዘሎ ረጂም ይኣክል ኢሉ ክወፅእ፣ ትርጉም ይኣክል ካታይ ጉጅላውነት ይኣክል። ይኣክል ጉጅላውነት፣ ሃገርነት ልዕሊ ጉጅላውነት እዩ። ይኣክል ጉጅላዊ ውዲታት፣ ሃገር ልዕሊ ውድብ እያ፣ ሃገር ልዕሊ ውልቀ ሰብ እያ። እቲ ንባዕሉ እቲ ዘጓነፈና ሽግር ሕጂ እቲ ህዝባዊ ግንባር ልዕሊ ሃገር ኤርትራ ምዃና፣ ህግደፍ ከዓ ልዕሊ ህዝባዊ ግንባር ምዃና፣ ኢሳያስ ከዓ ልዕሊ ህግደፍ ምዃኑ። እሞ ሕጂ ከዓ፣ እቲ ሰልፋውነት ፓርቲዝያን ዝብልዎ ኣብ ምዕራባዊ ዓለም፣ ልዕሊ ሃገር፣ ጉጅለ ከዓ ልዕሊ ሃገር፣ ጉጅለ በብዓይነተን ጉጅለ እየን። ውድባዊ ጉጅለ ክኸውን ይኽእል፣ ዞባዊ ጉጅለ ክኸውን ይኽእል፣ ኤትኒካዊ ጉጅለ ክኸውን ይኽእል፣ ሃይማኖታዊ ጉጅለ ክኸውን ይኽእል። ሕጂ እቲ ርክብ ጉጅለን፣ እቲ ሃገርን፣ እታ ሲቪካዊት ሃገር። እዚ ሲ ዋላ ንኤውሮጳውያን እውን ዘትክኾም ዘሎ ብድሆ እዩ። 400 ዓመት ዝገበረት ካብ ዌስትፋልያ ክሳብ ሕጂ እታ ምዕራባዊት ሲቪካዊት ሃገር ምስቲ ምጽኣት ናይ ዝተፈላለየ ኤትኒካዊ ጉጅለታት ሕጂ ዜግነትን ባህልን ሃይማኖትን ኤትኒክን ከመይ ተሓዋውሶ ኣብ ወጥሪ እዮም ዘለዉ። ተመልከት ፈረንሳ፣ ተመልከት ኩቤክ ኣብዚ ዓዲ። እሞ እዚ ከዓ ሕጂ ንሕና ኣብ ክሊ ናህና ተመክሮ ነቲ በብዓይነቱ ጉጅላውነት ከመይ ጌርና ነመራቕሖ፣ ከመይ ጌርና፣ ኣብ ክንዲ ሽግር ሃገር ዝኸውን ጸጋ ሃገር ከም ዝኸውን ጌርካ፣ ሕጂ እቲ ዝንቀሳቐስ ዜጋ ኣብዚ እዋን እዚ ከም ውልቀ ዜጋ ምዃኑ ካብ ሃገር ንሰራዕ። እሞ እዚ፣ ከምቲ ክገልጾ ዝጸናሕኩ ዝተፈላለየ ገጻት ኣለዎ። ገለገለ ሰባት ኣብዚ ስርርዓት እዚ፣ ብዙሕ ጌጋታት፣ ክፍጽሙ ይኽእሉ እዮም። ገሊኦም ብንጽህና ንምድንፋዕ ነቲ ህዝባዊ ናዕቢ ዝኣተውዎ እዩ። ንሕና ይርዳእና እዩ። ብኽፍኣት ብገለ ኣይኮነን ገለገለ። እሞ እቶም ብኽፍኣት ደይኮንኩም ነዚ ኩነታት እዚ ኩሉ ዝተባሂልኩም ካብዚ ተማሂርኩም ክትስሕቡ ናብ ባይትኹም ክትምለሱ፣ ነማሕፅን። ስለዚ፣ ናብ ባይቶና ምትኳርን ኣብ ባይቶና ተቓልሲ። ሕጂ ዳርጋ ከም ዝጠጠው ዝበለ መስል ተቓልሲ። ንህግደፍ እውን ዓብ ዕርፍቲ ሂብዋ ኣሎ። እሞኒ ቀልጢፍና ክንሰግራ ነዚ ከምዚ ዓይነት ናይ ዋሽንግተን ምትእኻባት ዝዓይነቱ። ስለዚ ንሕና ብውሽጥን ብደገን ምትእስሳር እዩ ዘዋፅኣና። ባይቶና ምስፋሕ። ኣብ ዓዲ 2000፣ 3000 ኤርትራውያን ዘለዋ ከተማ ሕጂ እቲ ምንቅስቓስ ናይ ይኣክል ገለ 100፣ 150፣ 30፣ 40 ከምዚ ዝሓዘ እዩ። እሞ ብብዝሒ፣ እቲ ህዝቢ ኣብ ክልቲ ይኣክል ዝብል ምንቅስቓስ ወይ ህዝባዊ ናዕቢ ተጠርኒፉ፣ ሓራ ምውፃእ ከተማና፣ ሓራ ምውፃእ ዞባና ኣብዚ ኸነተኩር ውሽጥን ደገን ከዓ ምትእስሳር ነቲ ናይ ውሽጢ ኣብ ውሽጢ ኤርትራ ማለት እዩ። ካልእ ምስኡ ዝተኣሳሰር ብኡ ንብኡ ብዘይ ምድንጓይ ክግበር ዝከኣል እቲ ሞያዊ ምትእስሳር ተመክሮታት ምልውዋጥ ምስፋሕ ባይቶታት። ሕጂ እቲ መሪሕ ርእይቶታት ምዕባይ፣ ጠርናፊ ዕዘታት ምንጻር። ሕጂ ናይ ህዝባዊ ናዕቢ መራሕቲ ሕቡኣት እዮም፣ ቁልዓት ኣይኮኑን። ናይ ህዝባዊ ናዕቢ መራሕቲ ወይ መራሕ ርእይቶ ካብቲ ህዝቢ እዩ ዝምንጭ። ዝተፈላለዩ መዓት ብልሒ ዝውንኑ ኤርትራውያን፣ ለውጢ ዝጸምኡ ኤርትራውያን፣ እዚኦም ከመይ ኣስተዋጽኦ ገብሩ፣ ነዚኦም ከመይ ዝለዓለ ዕድል ትህቦ፣ ከም ዘሎ ስርርዕ ግን ዘይፋለጡ ሰባት፣ ሓደ ካብ ማኒቶባ፣ ሓደ ካብ ሺካጎ፣ ዋህልል ኣቢልካ ሃገር ምርሑ ክትብሉ ኣይፋለጡን እዮም ከማን ነንሕድሕዶም። መን እንታይ ተመክሮ ኣለዎ ከማን ኣይፋለጡን። ሕጂ ከምዚ ጠፍጢፍካ ጠፋጢፍካ ዝስራሕ ዝኾነ ይኹን ዓይነት ፖለቲካ የለን። ግደፍዶ ሃገራዊ ፖለቲካ፣ ግደፍዶ ህዝባዊ ናዕቢሲ፣ ዝኾነ ይኹን ፖለቲካ። ካብቲ ኣምጻ ኣቢልካ፣ ኣጋጭ ኣቢልካ ዝግበሩ። ሕጂ ብዝተፈላለየ ምኽንያት እታ ህዝባዊ ናዕቢ ካብ ሕጂ ኸ ናበይ ገጹ፣ ድሕሪ ይኣክል ከ ናበይ ኢልካ፣ ከምዚ ዞባዊ፣ ደሓር ሃገራዊ፣ ዳሕራይ ክፍለ ዓለማዊ፣ ደሓር ግሎባዊ፣ ከምዚ ዓብዪ ቁም ነገር ዘለዋ እማመ እያ ትመስል። ንብዙሓት ከኣ ትምስጥን ተጋግን። እሞ እዛ ጉዳይ እዚኣ ብጽሞና ክንሓስበላ ንኹሉ ዝምልከቶ ነማሕጽን። ምክንያቱ ኩሉ ሰብ እዩ እዚኣ ዝብለካ። ከመይ ገይራ እያ ሰሪጻ፣ ንበዓል ዘይብልና ይሓይሽ። እታ ቀንዲ እቲ መልእኽቲ እዩ። ካብ መጀመርያ ጀሚሮም ብፍላይ ግሎባዊ መሪሕነት እዩ ዘድልዮ ንህዝባዊ ናዕቢ ዝበለ ናይ ብሓቂ ግጉይ ርእይቶ ካብዚ ዝተበገሱ ኣብ 3 ወርሒ እዩ ደኖ፣ 3 ዓመት፣ 4 ዓመት ይገብር፣ ታይምላይን ሂቦም ኣብ 3 ወርሒ ድዩ ገለ ህዝቢ፣ 6 ወርሒ ህዝቢ ክእከብ፣ ህዝቢ ክነዓዓብ፣ ከይተነዓዓበ ከሎ ጀሚሮም፣ ፈሺሉ። ተመሳሳሊ ተመክሮ ነይሩ። ክንዲ ሰላማዊ ሰልፊ ገይሩ ሰብ ነናብ ዓዱ ዝኸይድ። ሕጂ ኸዓ መሊሻ ሳልሳይ ግዜ ትድገም ኣላ። ደብረ ዘይቲ፣ ጀነቫ፣ ዋሽንግተን ከፍርዮ ኣይኮናን ነቲ ህዝባዊ ናዕቢ። ይዕንቅፎ እየን ዘለዋ ነቲ ህዝባዊ ናዕቢ። እወ፣ ደስ ደይብለካ ሓቂ፣ ግዳኻ ሓቂ ምዝራብ ኣገዳሲ እዩ ነቲ ሃገር። ንሕና ኸዓ እዚ ኸዓ ስራሕና ኢልና ኢና ሒዝናዮ ዘለና። እሞ ሕጂ እቲ ህዝባዊ ናዕቢሲ ናቱ ቋንቋ ኣሎ፣ ናቱ ኣከያይዳ ኣሎ፣ ናቱ ሳይንስ ኣሎ። መስለኒ ብዝተወደበ መልክዕ፣ ብረታዊ መልክዕ፣ ብረታዊ ቃልሲ ስለ ዝተዓወትና፣ ንኹሉ ነገር ብኸምኡ ጌርና ኢና ንሪኦ። ካብኡ ጽልዋ ክኸውን ይኽእል፣ ካብ ዘየፍልጦ ክኸውን ይኽእል፣ ብግርህና ዝተገብረ ክኸውን ይኽእል። እቲ ኮይኑ እቲ ግን ሕጂ እቲ ህዝባዊ ናዕብና ቅጽል እንድሕር ኮይኑ፣ ባክ ቱ ባይቶ። ባይቶና ሕጂ ምብርባር ኣብ ዘዘለናዮ ቦታ፣ ኣብ ክንዲ ብሓደ ግሎባዊ መሪሕነት ዶ ብገለ ክንከይድ ንፍትን። ስለዚ ንግዜኡ እዚ ጠጠው ከብሎ እየ፣ ብክትዕ ከኣ ንዝተፈላለየ ሸነኹ ከብርሆ ክፍትን እየ። የቐንየለይ። ጽቡቕ ኪዳነ፣ ቅድሚ ናብ ክብረ ኣብ ምሕላፈይ፣ ናብ ተኸታተልትና መልእኽቲ ክሕልፍ። ክቡራት ተኸታተልቲ፣ እዚ ርእስቲ እዚ ንስኻትኩም ምስ እትሳተፍዎ፣ ንስኻትክን ምስ እትሳተፍኦ እዩ ክህፍትም ዝኽእል፣ እቲ ጉዕዞ እውን እናተዓረየ ክኸይድ ዝኽእል እሞ፣ ኣብ ፍርቂ ግዜ ናይዚ ዘሎኒ ግዜ ንሕቶን ርእይቶን ክህብ እየ። እትድውሉሉ ቁጽሪ 519-661-3600 እዩ። ኦኬ፣ ክብረኣብ። ኣይዞሩ፣ ታንክ ዩ። ሎሚ ቁሩብ በዓል ኣሸጊራትኒ ስለ ዘላ። ትመስል ኣላ። እወ፣ ሕጂ ቁሩብ ዓናስ ግርጢ ሒዘ ቀሪበ ዘለኹ። ብዝኾነ ኣገዳሲ ኣርእስቲ እዩ። ብዙሕ ግዜ ኣልዒልናዮ። ብዝተፈላለየ መልክዕ እውን ክንገልጾ ጸኒሕና። ሕጂ ኣብ ከም ድሕሪ እዚ ናይ ዋሽንግተን ተረኽቦ ክነልዕሎ ከለና፣ እዚ ንኣና ዩኒክ ሞመንት ትብልዎ ኣገዳሲ ሞመንት እዩ። ሕጂ ብብዝሒ ኣተኲርና፣ ጸገማት እንታይ እዩ? እቲ ፍሽለታት እንታይ እዩ? እቲ መኽሰባት እንታይ እዩ? እቲ ንባዕሉ ተኣምር ከ እንታይ እዩ? ኣብዚ ክነተኩር ኣለና። እሞ ሓደ ከምዚ ኪዳነ ክገብሮ ዝጸንሐ ሓደ በሊሕ መልእኽቲ ክነመሓላልፍ ክንክእል ኣለና። ብሕልፊ ብሕልፊ ሕቶታት እንድሕር መጺኡ፣ እቲ ጉዳይ ክባላሕ ክእል እዩ ዝብል እምነት ኣለኒ። ሕጂ እስኪ ክጅምር። ኣርእስቲ ሎሚ ብዛዕባ ከመይነት ናይ ህዝባዊ ናዕቢ እንዲና ነልዕል ዘለና። ሕጂ ካበይ ክጅምር ዘለና? መጀመርያ ካብቲ ፐሪፈሪ ናይታ ኣርእስቲ ወይ ከዓ ካብቲ ወሰናስን ናይታ ኣርእስቲ ካብኡ ክጅምር እደሊ። ሕጂ እንታይ ማለት እዩ? ኣብቲ ቀንዲ ጉዳይ ከይኣተኹ ዝለዓል ብዙሕ ኣርእስታት ኣሎ። ሕጂ ኮንቨንሽን ናይ ዲሲ ንኣብነት ሓደ ካብቲ ዝቐነየ ጉዳያት እዩ። ሕጂ እንታይ እዩ እዚ ኮንቨንሽን ናይ ዲሲ? ኣብ ዝሓለፈ ግዜ ጽቡቅ ጌርና ገሊጽናዮ ነርና። ኣይ ሆፕ እቲ ሰብ በቲ ንሕና ንደልዮ መልክዕ ተረዲኡና ክኸውን። ሕጂ ክደግሞ ደሊ። ኣብ ዝሓለፈ ግዜ እንታይ ኢለ ፍሬዝ ገይረ ነይረ ኣነ? Much ado about nothing። ሕጂ እዚ ቁሩብ ተሪር ይመስል። እዚ ኩሉ ሰብ ተኣኪብሉ ዝነበረ ሲ ከምኡ ኢልካ ፍሬዝ ክትገብሮ ከለኻ ሓደ ተረኽቦ ጽቡቅ ዶ? ካልእ መንገዲ የለን እያ። እንታይ እየ ክብሎ? ምስ ኣምር ናይ ህዝባዊ ናዕብን ምስቲ ጉዕዞ ናይ ህዝባዊ ናዕብን ምስቲ ክስራሕ ዘለዎን እንድሕሪ ርኢናዮ፣ እቲ ንሱ ከበርክቶ ዝኽእል ኣዝዩ ታሽሙ እዩ። መጀመርያ እንታይ ኢልና? It's not part ናይ strategy። Strategic thinking ዘለዎ ኮይኑ ንሱ ከበርክቶ ዝኽእል ነገር ኣቐዲምካ ፈሊጥካ ካብዚ ፈስቲቫል እዚ እዚአን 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 ክኸስብ እየ ኢልካ ዝተገብረ ኣይኮነን። ኣብ በተረከቦ እዩ። በቶም ኣዋሃዲት ሽማግለ ወይ እቶም ኣዳላዊት ሽማግለ ጠባያቶም ገለ መለ ርኢናዮ። ኢንፋክት ንሕና ኣይተሳተፍና እየ። ስለዚ እንታይ እዩ ኣብቲ ጅማምሩ እዩ ዘሎ ጸገም ማለት እዩ። ሕጂ እንደግሞ እቲ ዝተሓለፈ ግዜ ኣይኮነን። እንታይ ዳ ሕጂ ንምንታይ እየ ዘልዕሎ ዘለኹ? ኣብ ተመክሮና ከምዚ ብዙሕ ኣሎ። ኣብቲ ኪዳነ ክገልጾ ዝጸንሐ ፈስቲቫላት ፓርት ናይ ቃልሲ ናህና እዩ። ኢንፋክት ፓርት ናይ ስትራተጂ ናይ ቃልሲ ናህና ኣብ ብረታዊ ቃልሲ ከለና ማለት እዩ። ሕጂ እዚ ናይ ቦሎኛ ዶ፣ ካስል ዶ፣ ፍራንክፎርት ዶ፣ ዓዲ ህዝቢ እዩ ዝእከብ ነይሩ። ኣብኡ ንሓደ ክልተ ሰለስተ መዓልቲ ወይ ንምሉእ ሰሙን መዓት ዳንኬራ እዩ፣ መዓት ኣስተምህሮ እዩ፣ መዓት ጸወታታት እዩ ነይሩ። ሕጂ እቲ ኣትሞስፌር እንታይ ዝኸውን? ፊል ጉድ ኣትሞስፌር ማለት ጽቡቕ ይሰማዓካ። እቲ ቃልሲ ሲ እወ ጽቡቕ ይኸይድ ኣሎ፣ ተሓጎስ፣ ንዕወት ኣለና ከም ማለት እዩ። እቲ ሞራል ናይቲ ህዝቢ ክብ ንምባል ብሓንሳእ እንድሕር ተኣኪቡ ነናሓድሕዱ ሞራሉ ክብ ንምባል ይሕግዝ እዩ። ሕጂ ብኸምዚ መልክዕ ክንሪኦ እንድሕር ኮይና፣ ወል ኣሎ ገለ ቁም ነገር። ስለዚ ፓርት ናይቲ ትራዲሽን ናትና እዩ ማለት እዩ። ከምኡ ኢሉ እዩ ዝቕጽል ዘሎ። ግን ሕጂ ኣብ ህዝባዊ ናዕቢ ኢና ንኣቱ ዘለና። ናይ ፊል ጉድ ስትራተጂ ውፅኢና ምኻድ እንታይ እቲ ቁም ነገሩ? ኣክቹዋሊ ኣብዚ ናይ ህዝባዊ ናዕቢ ሓደ ቁርጡው ስትራተጂ ኢኻ ክትገብር ዘለካ። ኩነታት ፍልይ ዝበለ ስለ ዝኾነ። ስለዚ እቲ ናይ ሕቶ ኣነ ፐርሰናሊ ኣይ ላቭ ወዲ ካቦ፣ እቲ ደርፍታት ናቱ ሌጀንደሪ እዩ። ሓደ ክልተ ሰለስተ መዓልቲ ክዘናጋዑ ኖ ፕሮብለም። ግን እዚ ኣይኮነን እቲ ምስ ህዝባዊ ናዕቢ ዝኸይድ። ስለዚ ንሱ ቦታ የብሉን ማለት ኣይኮነን፣ ኣብ ምንቕቃሕ ይሕግዝ እዩ። ግን እቲ ሓጅም ኣብልዎ ብቋንቋ ዓረብ፣ እቲ ልክዕ ሚዛን ናይቲ ተረኽቦ ምፍላጥ የድሊ። ስለዚ ንሕና ነቲ ኮንቨንሽን ናይ ዲሲ ልክዕ ሚዛኑ ኣብቲ ቦትኡ ንትሕዞ፣ ብዙሕ ትጽቢት ከይንገብር፣ ካብኡ ብዙሕ ከ እንታይ ሽሙ ከይህሉ፣ ኩሉ ህዝቢ ብና ማለት እዩ፣ ብነጻ ድሌቱ ብታሕጓስ ኣብኡ ተኻፊሉ ዝነበረ ነስተናዕቆ የለናን። እንታይ ደኣ ንሕና ንብል ዘለና፣ እዚ just a small bit ናይቲ ቃልሲ እዩ። ምናልባሽ ድኾን ቁርብ ኣብቲ ዝግበር ዘሎ ናይ ኣብ ሕጊ ዝኸውን እንተዘይኮነ፣ ተዓቃናይ ዝኾነ እንታይ ሽሙ መኽሰብ የብሉን ኢና ንብል ዘለና። እሞ ከምዚታት ክነዳሉ ከለና ቅድሚ ሕጂ ንምንታይ ነዳልዎ ኣለና? እንታይ ኢና ክንጥቀም ካብኡ? እንታይ ኢና ክንከስብ ካብኡ? ኢልካ እዩ። ድሕሪ ሕጂ ስቕ ኢልካ ብካቦ ትረክቦ ክንጓዓዝ ኣይንኽእልን ኢና። እዚ ኣረሜናዊ ዲክቴተርሺፕ ሳክት ክገድፈና ኣይኮነን። እቲ ናትና ኢንስትሩመንትስ ናይ ቃልሲ ኣብሊሕና እንተዘይገጢምናዮ ብዙሕ እንታይ ክንሃስዮ ኣይኮናን ማለት እዩ። ኣይፅገምን እዩ ንሱ። ንሱ ብወገኑ ናቱ ዳንኬራ 27 ዓመታት ሳዕሲዕና። Did we go anywhere? ባህሊ ናትና ካብዚ ንላዕሊ ዓንቢቡ ይፈልጥን እዩ። ደረፍቲ፣ ኢንፋክት እታ ደርፊ እታ ሓንቲ፣ እንታይ ማለት ኣብቲ ባህልና እታ ቁልቁላሕታ ዝግበረላ፣ እታ ዝኾነ ሰብ ሎም ክራር ሃደም። ኣነ ክዓቢ ከለኹ፣ I don't know፣ ውሑዳት እዮም ነይሮም። ሶሪ። እቶም ክራር ዝሃርሙ። ሕጂ ኤቭሪባዲ ክራር ሃርሙ። እሞ ሕማቕ እዩ ማለት ኣይኮነን። ክራር እዩ። እቲ ባህሊ ባህልና እዩ። ባህሊ ክዕንብብ ከሎ ጽቡቕ እዩ። ምዝንጋዕ ሕማቕ ኣይኮነን። ግን ምስ ቃልሲ ዘለዎ ርክክብ ከማን ምፍላጥ የድሊ። እወ፣ ቃልሲ ባህሊ የድልዮ እዩ። ናይ ቃልሲ ንባዕሉ ናይ ባህሊ ለውጢ እዩ እኮ። ስለዚ ኣብቲ ቃልሲ እቲ ሮል ናይ ባህሊ ኣገዳሲ እዩ። ግን ከማን ዕቅኑ ምፍላጥ የድሊ ማለት እዩ። እዚታት እዩ። ሕጂ እስከ ንመለስ ኣብቲ ትርጉም ናይ ኣገባብ ቃልሲ ናይ ህዝባዊ ናዕቢ ማለት እዩ። ሕጂ ኣቐዲምና ከም ዝገለጽናዮ ክልተ ኣገባብ ናይ ቃልሲ ኣሎ ኢልና። ክሳዕ ሎሚ ታሪኽ ሓደ ብረታዊ፣ ሓደ ሰላማዊ። ሕጂ እቲ ብረታዊ ቃልሲ እንታይ እዩ ዝብገስ እንድሕር ኢልና፣ ስልጣን ኣብ ጣንቡቆ ናይ ብረት ኣሎ። እስኪ ሓሳብካ ኣይትረስዕ ክብረኣብ ሓንሳብ። ሃሎ። ሃሎ፣ መምህር ዘሩ? እወ። መን ክብል? ኣነ ኣብርሃም ኣሚነ ካብ ጀርመን። ኦኬ፣ ኣብርሃም፣ ከመይ ትኸውን ድሕሪ ዝነዊሕ ዘበን? ጽቡቕ ኣለኹ፣ መምህር ዘሩ፣ ከመይ ኣለኻ? ደሓን፣ ደሓን፣ ጽቡቕ ኣለኹ። እሞ ክብረኣብ ዶ እታ ሒዝዋ ዘሎ ክውድእ ኣብ ዘለኻዮ ጽናሕ። ሕራይ እሞ፣ ኦኬ። ኦኬ፣ ኦኬ፣ ክብረኣብ። ሕራይ፣ ታንክ ዩ ዘሩ። እቲ ብረታዊ ቃልሲ፣ እቲ ስልጣን ኣብ ሻምብቆ ናይ ብረት እዩ ዘሎ እዩ ዝብል። ስለዚ እታ ሻምብቆ ወይ እታ ብረት ዓቢ ቦታ ኣለዋ ኣብቲ ቃልሲ ማለት እዩ። ዓመጽ ከኣ ሕጂ ውጽኢቱ ዓመጽ እዩ። ብረታዊ ቃልሲ ዝኸይድ ኩሉ ግዜ ብደሞክራሲያዊ እንታሽማ ኣይውዳእን እዩ። እዚ ተመክሮና ብሓጺሩ ይምስክሮ እዩ ማለት እዩ። ካብኡ እቲ ካልኣይ ኣገባብ ናይ ቃልሲ፣ እዚ እውን ካብ ጥንቲ ዝነበረ እዩ። ኣየስተብሃልናሉን፣ ኣየስተውዓልናሉን። እቲ ሊተረቸር ናቱ ከኣ ክሳዕ ክንዲ ዝሰፍሕ ስለ ዘይነበረ ኣይንፈልጦን ነርና። ሕጂ ግን ዳርጋ ጉድ ኣብ ሙሉእ ዓለም ታሽሙ ኮይኑ፣ ኣብ ፖለቲካል ሳይንስ እውን እንተኾነ፣ ኣብዚ ሞደርን ታሽሙ ዩኒቨርሲቲ ብራንች ኣሎ። ስለዚ ኣገዳሲ ብራንች ማለት እዩ። እሱ ከዓ እንታይ እዩ? ሰላማዊ ቃልሲ ወይ ከዓ እንታይ እቲ ስልጣን ኣብ ኢድ ህዝቢ እዩ ዘሎ ወይ ከዓ ኣብቲ ኮንሰንት ናይ ህዝቢ። ስለዚ እቲ ህዝቢ እንተ ደኣ እቲ ናቱ ኮንሰንት ወይ ከዓ እንታይ ኢና ክንብሎ እቲ ትሕዝቱ። እወ፣ እቲ ናቱ ኣነ ሕራይ ኢሉ ምግዛእ ጠጠው እንድሕር ኣቢሉ ስልጣን ረበቆ እዩ ትብል። እዚ ከምዚ ዓይነት ኣተሓሳስባ እንታይ እዩ ዝፍትሽ እንድሕር ኢልና፣ እቲ ስልጣን ነቲ ህዝቢ ካብቲ ስልጣን ከም ዝስሕብ ምግባር ማለት እዩ። ሕጂ ምስሓብ ጥራሕ ዘይኮነ ከማን ነቲ ስልጣን ተሸኪመንኦ ዘለዋ ዓንድታት ንኣተን ምልላይ የድሊ። ሓንቲ ብሓንቲ ብቑዕ መጽናዕቲ፣ ብቑዕ ሚዛን፣ መጀመርያ ብቑዕ ሚዛን ኣብቲ ስልጣን ክህልወካ። እዚ ክሳዕ ክንደይ ኤንትረንች፣ ክሳዕ ክንደይ ስሩት እዩ ኣብቲ ሕብረተሰብ፣ ነዚ ክትጥምት ኣለካ ማለት እዩ። ካብኡ እተን ዓንድታት ተለልየን፣ ሕጂ እተን ዓንድታት ሓንቲ ብሓንቲ ከም እቲ ህዝቢ ኣብተን ዓንድታት ዘሎ ከም ዝስሕብ ትገብር ማለት እዩ። ብጣዕሚ ረበቑ ግን ጠጠው ክብል ኣይክእልን። ንምንታይ? እቲ ስልጣን ጠጠው ዘብልኦ ሕጂ እዚኣቶ እቲ ናይ ህዝቢ ድሌት እዩ ማለት እሞ እዚ ህዝባዊ ቃልሲ ህዝቢ ባዕሉ ካብቲ ንስልጣን ትወጊድ ኢሉ ናቱ ስልጣን እዩ ክምስርት ዝፍትን ማለት እዩ። And that's why ሕጂ ንሱ እንታይ ይበሃል? ቦቶም ኣፕ፣ ካብ ታሕቲ ዝለዓል ማለት እዩ። ንባዕሉ ንዒቡ ነቲ ስልጣን የልግሶ፣ ኣልጊሱ ናቱ ዓይነት ንሱ ዝደልዮ ሕግታት፣ ንሱ ዝደልዮ ቅዋማት፣ ንሱ ዝደልዮ ኣገባብ ኣሰራርሓ እቲ ባዕሉ እቲ ህዝቢ ይውስን ማለት እዩ። ነዚ ኢና ክንገብር ንደሊ ዘለና ንሕና። ብረታዊ ቃልሲ ክምለስ ኣይንደልን ኢና። ጉድለታት ናቱ፣ ጸገማት ናቱ፣ እዚታት ኩሉ ርኢና ኢና። ካብኡ ዝኸፍእ ክንደግሞ ኣይኮነን። እታ ሕጂ ንገብራ ንደሊ ዘለና፣ እታ ህዝቢ ንህዝቢ ኣገባብ ኣሰራርሓ እያ ማለት እዩ። እሞ እዚ እቲ ህዝባዊ ካራክተር፣ እቲ ኣገባብ ናይ ቃልሲ ማለት እዩ። ሕጂ እንድሕሪ ኣብዚ ተሰማሚዕና፣ ኣብ ከምዚ ዓይነት ኣረዳድኣ እንድሕሪ ተሰማሚዕና፣ ሕጂ እምበኣርከስ እቲ ኣገባብ ኣሰራርሓ ናትና ከ እንታይ ክኸውን ዘሎ? እቲ ኣገባብ ኣጠናንፋ ናትና ከ እንታይ መልክዕ እዩ ዘሎ? ካብቲ ብረታዊ ቃልሲ እዚ እንታይ ፍልልይ ኣሎ? እንድሕሪ ኩሉ ቃልሲ እዩ፣ ኦፍ ኮርስ። ኩሉ ብህዝቢ እዩ ዝካየድ። እቲ ብረታዊ ቃልሲ እውን እኮ ህዝቢ እንድሕር ዘይዓሲልዎ፣ እዎ ኣይከይድን እዩ። ስለዚ እዚ እውን ህዝቢ እንድሕር ዓሲልዎ እዩ ቅድሚት ዝኸይድ። ግን እንታይ ዝኸውን ማለት? ልክዕ ከምቲ ብረታዊ ቃልሲ ኣብ ብዙሕ ውሕልነት ሓትት፣ ብዙሕ ኣስተብህሎ ሓትት፣ ብዓቕምኻ ኢኻ ትጠራነፍ፣ ብዓቕምኻ ኢኻ ምስ ጸላኢኻ ትራጸም፣ ዓቕምኻ ኢኻ ትብል። ሕጂ ስቕ ኢልካ ህዝቢ ንዒቡ ኣሎ ኢልካ ጎይኻ፣ ኣብ ውሽጢ ኣስመራ ሰላማዊ ሰልፊ ክንገብር ኢና። ብዙሕ ገልጠምጠም ትብሉ ኣለኹም። ሰንሲቲቭ እዩ እቲ ኣውዲዮ። ኦኬ፣ ቀጽል። ስለዚ ከምቲ ቅዳነ እውን ትንክፍ ኣቢልዎ ዝጸንሐ ሌቨልስ ኣለዎ። ክሳዕ ሎሚ ዝተረኣየ ሰለስተ ሌቨል ኣሎ። ሕጂ እቲ ቀዳማይ ደረጃ እንታይ እዩ? ነቲ ኣምር ምስፋሕ ማለት እዩ። ተቐባልነት ክረክብ። እዚ ምንዓብ ነቲ ህዝቢ ማለት እዩ። እንታይ እቲ ታሪኽ ሰራሓይ፣ እቲ ተቓላሳይ ባዕሉ እቲ ህዝቢ እዩ። ስለዚ ተቓላሳይ እንታይ ክገብር ዘለዎ? እዚ ጎስጓስ እዩ ክካየድ ዘለዎ ማለት። ሕጂ እቲ ናይ ጎስጓስ ደረጃ ዳርጋ ብጣዕሚ ጽቡቕ ይካየድ ኣሎ። ኣነ ክልተ ሰባት ኣለዉ፣ እዚ ብጣዕሚ ኣገናዕ ክብሎም ዝደሊ፣ ጽቡቕ ግደ ዝጻወቱ ዘለዉ። ሓደ ሳምሶን ሰሎሞን ዝብልዎ ኣብ ጀርመን ዘሎ መንእሰይ እዩ፣ ወዲ ስዉእ እዩ። ካብ ኣቦኡ እኳ ጌጋ ክልኣለይ እምበር ካብ ተቐትሎ ከይከውን። ሕጂ እዚ መንእሰይ እዚ ብዛዕባ ህዝባዊ ናዕቢ ኣብ ዝተፈላለየ ከተማታት ናይ ጀርመን ግቡእ መጽናዕቲ ይካየዱ። እቲ ናቱ ኣስተምህሮ ሰሚዐዮ። ናይ ብሓቂ ብቑዕ፣ ግቡእ ኣስተምህሮ ይህብ ኣሎ ንህዝቢ። ናይ ብሓቂ ነቲ ሳይንስ ናይ ህዝባዊ ናዕቢ ግቡእ ይገልጾ ኣሎ። ስለዚ ኣገናዕ ክብሎ ደሊ፣ ቀጽሎ፣ እትገብሮ ዘለኻ ብጣዕሚ ያሬድ ከማኻ ብዙሓት ምሃለዉ። ካልኣይ ክብሮም ዳፍላ እውን በዚ ጉዳይ እዚ ዳርጋ ን5 ዓመት ዝገበርክዎ መጽናዕቲ ኣለኒ ይብል። ኢንፋክት እቲ መጽናዕቲ ናቱ ገለገለ ናቱ ርእየዮ ብጣዕሚ ብቑዕ መጽናዕቲ እዩ። ብጣዕሚ ክጠቕመና ዝኽእል እዩ። ስለዚ እዚታት ከምዚታት ዝኣመሰለ ክእለታት ኣብ ውሽጥና ኣሎ እሞ ንሱ ኸ ክንጥቀመሉ ኣለና። ንሕና እውን ብወገንና እታ ንእሽተይ ዓቕምና ከነበርክት ድልዋት ኢና ማለት እዩ። ካልኦት እውን ክህልዉ ይኽእሉ እዮም። ካብ ኩሉ ኸኣ ኣነ እንታይ ምበልኩ፣ እቶም ክኢላታት ኢና በሃልቲ፣ I don't know እንታይ ክኢላ ከመይ ክገልጻ ኣይፈልጥን እየ። ሰብ ሞያ ዝበሃል ዘረባታት ንሰምዕ ኣለና። መን ሞያ ዘይብሉ ኣሎ? ክናእስ ኢለ ኣይኮንኩን፣ ግን እንታይ እዩ እቲ ዘረባታት ሲ ልክዕ በብዓቕሙ እንተንርድኦ ጽቡቕ ነይሩ። ሕጂ እቲ ክኢላታት ኣነ ዝደልዮም ከመይ ዓይነት እዩ? ሶሻል ሳይንቲስት ማለት እዩ። ስለዚ ብዙሓት ኣለኹም። እዚ ከም ሆምወርክ ውሰድዎ። ነዚ ኣገባብ ናይ ቃልሲ እዚ ኣፕሊኬሽን ናቱ፣ ኣብቲ ቲዮሪ ናቱ ሕጂ ኣብ ብዙሕ ኣይዛረብን። ንሱ ኣሸጋሪ እውን ኣይኮነን ክትገልጾ። ኣነ እውን ሕጂ ዳርጋ ተናክፎ ጸኒሐ፣ ግን ኣብቲ ሪል ኣፕሊኬሽን ናቱ ኣብዚ ምዝራብ ከድሊ እዩ። ኣብዚ ብዙሕ ዕምቆት ከድሊ እዩ። ንምንታይ ህይወት ናይ ሰብ ኢና ኣብ ሪስክ ነእቱ ማለት እዩ። ኦኬ፣ ስለዚ ክብረኣብ፣ ያ። ኣብርሃም ኣሚነ ካብ ጀርመን ብትዕግስቲ ይጽበየና ስለ ዘሎ፣ እታ ሓሳብካ ክሳብ ትውድእ፣ ንግዚኡ ሓደ መዕረፊ እሞ ግበረላ ክትቅጽል ምእንቲ ሕቶኡ ክንሰምዕ። እወ፣ ግን እታ ተሳትፎ ክንሰምዕ። ኦኬ። ቆራሪጸ እታ ዘቕርባ ዘለኹ እታ እወ፣ እወ፣ ተረዲኡኒ ኣሎ። ተቆራሪጻ ትርጉም ኣይክህልዋን እዩ። እወ፣ እወ፣ ቀጽል። ስለዚ፣ I will be careful። ሕራይ። ሕጂ እንታይ ማለት እዩ? ሕጂ ደሓን ዋላ እንታይ ንግበሮ ኣብዚ? እቲ ህዝባዊ ናዕቢ ሲ፣ ዝኾነ ሰብ፣ ዝኾነ እንታይ ትግርኛ ስለ ዝተዛረበ ወይ ብሌን ስለ ዝተዛረበ ወይ ዓረብ ስለ ዝተዛረበ ዝመርሖ ኣይኮነን። ሳይንስ ኣለዎ ናቱ። ናቱ ገባብ ኣሰራርሓ ኣለዎ፣ ናቱ ገባብ ኣጠራንፋ ኣለዎ። ሕጂ ሓንቲ ካብተን ቀንዲ ክንጥቀቐላ ዘለና ኣነ ዝብል እንታይ እዩ? ኩልና ድሌትና ሓደ እንድዩ። ነዚ ዘሎ ኣረሜናዊ ስልጣን ንምድርባይ እንድዩ። ካብ ካቺ ፍሬዝስ ወይ ከዓ እንታይ ዝበሃል ብትግርኛ፣ ካብ ኩሉ በለጭለጭ ዝብል ዝኾነ ቃላት ወይ መሳጢ። መሳጢ። ካብዚ ክንጥቀቕ የድሊ። እዚ ግሎባል ዶ ገለ እንታይ ንምግባር እዩ? እንታይ መደብ ዕዮ ንምዕዋት እዩ? ንሕና ብግሎባል መሪሕነት ጌርካስ እንታይ ንምግባር እዩ? ህዝባዊ ናዕቢ ብግሎባል መሪሕነት ናይ ህዝቢ ዝተዓወተ ኣሎ ዶ? ኣብ ህዝባዊ ናዕቢስ ኣፕሊኬሽን ናቱ ኤናይ እዩ? ከመይ እዩ? ወላ ኣስታይ ኣይኮነን። ኣነ I would love፣ ንምንታይ ይቃወሞ? ድሕሪ ኢፌክቲቭ ኮይኑ። ኢፌክቲቭ ኣይኮነን ኢልና ካብ ዝሰማዕናላ መዓልቲ፣ ኣብ ኣኼባ ኢና ሰሚዕናዮ መጀመርያ ማለት። ኣነ እኳ 2 ዓመት ቅድሚኡ ኣብ ሓደ ጽሑፍ ርእየዮ ነይረ። ስለዚ ኦልሞስት 7 ዓመት ኣለኒ ነዚ ነገር እዚ ካብ ዝሰምዖ። ሕጂ ካብ መጀመርያ መዓልቲ፣ ኖ፣ ህዝባዊ ናዕቢ ከይዲ ኢለ ደምዲመ ማለት። ስለዚ፣ ሕጂ እውን እንተኾነ ካብ እዚ ፊል ጉድ ዝኾነ ኣትሞስፊር እዚታት ኣይኮነን። ትኩር ቃልሲ ዘድሊ ትኩር። ሕጂ ንሕና ኣነ ተረቢሸ ይኹን። እዚ ኮንቨንሽን ናይ ዋሽንግተን ናይ ፈጺሙ ይትንክፈኒ። እወ፣ ካብቲ ክገብሮ ዝደሊ ብምንም ዓይነት ወላ ክንዲ ደቂቕ ኣይገብረኒ። That's why ሕጂ ኢግኖር ገይረ ኣይከድኩን ከማን። ሕጂ እንታይ ማለት እዩ? ድሕሪ ሕጂ እውን ከምኡታት ብዙሕ ክርከብ ይኽእል እዩ። ክመልሶ ግን መሰል ኣለኒ። ስለዚ እንታይ እዩ ማለት እዩ? ኩሉ በቦትኡ ነቐምጦ፣ በቲ ናቱ ኣድላይነትን ኣገዳስነትን በቦትኡ እንተቐመጥናዮ እዩ እቲ ቁም ነገር። ስለዚ ዘሩ ኣብዚ እሞ ጠጠው ክብል ዳሕራይ ክቕጽል ይኽእል እየ። እሺ፣ ኣብርሃም ኣለኻ ዶ? ኣለኹ። እንኳዕ ደሓን መጻእካ፣ ንትዕግስትኻ ኸኣ የቐንየለይ። ቀጽል። መርሓባ፣ በቃ። እሞ የቐንየለይ። እሺ። ትቕጽል ዶ? እወ፣ እወ፣ ቀጽል። ኣቐዲመ መምህር፣ በቲ ፕሮፌሽን ናትካ ከም መምህር፣ ከም ተጋዳላይ፣ ሕጂ ኸኣ ኣብ ማስ ሜድያ ቀሪብካ ትሰርሖ ዘለኻ የመስግን። ኣሎ? ኣለኹ፣ የቐንየለይ። ኣነ ኣብቲ ዝሓለፈ ሰሙን ክከታተለኩም ጸኒሐ። ኣብዛ ናይ ዝሓለፈ ሰሙን ብብዙሕ ሸነኻት ምስቲ ዝሃብኩሞ ኣብኡ ዕቃቤታት ኣለኒ ማለት እየ። ጽቡቕ። እቶም ዝሃቦት መግለጺ ማለት እየ። ጽቡቕ። ምኽንያቱ ኣብቲ ናይ ስኒትና፣ ጉጅለ ስኒትና ሲ ናይ መጽናዕቲ ጉጅለ እዩ። እሞ ምሁራት ካብ ዝተፈላለዩ ዘሎ ኤርትራውያን፣ ክርስትያን፣ ኣስላም መጽናዕቲ ገይሮም ንህዝቢ ኤርትራ ንምቕራብ እዮም። እተን ውድባት ድየን ክመጻ፣ ናይ ህዝባዊ ድዩ ዝመጽእ? ስለዚ እዞም ኩሉ ዝሰርሑ ዘለዉ ሲ ብዓብዩ እቲ ምስጋና ዝግብኦም እዩ። ካብኡ ሓሊፉ ኣብ ዝሓለፈ እውን ዶክተር ገብረ ገብረ ማርያም ኩሉ እቲ ናሃቶም ኣሰራርሓን ገለን ኩሉ ገሊጽዎ። ኣብዚ መንጎ ሰሙን እውን እቲ መን እዩ ዝበሃል ሓዊ ድሩዕ ንሱ ኣብቲ ናይ ሰና መጺኡ ይገልጾ ነይሩ እቲ ስርሖም። ስለዚ ኣብቲ ናይ ስኒትና ናይ መጽናዕቲ ዘሎን ሓደ መን እዩ ዝበሃል ክብሮም ሳንቲምን ክተሓዝ ዘይክእል፣ ክብሮም ሳንቲም ምስቶም ስኒትና ዘይኮነሲ ምስኦም ኣእቲኹም ኣብኡ ነታ ስም ናይ ስኒትና ዘካይድዎ ዘለዉ ስራሓትሲ ብናይ ዞባዊ ጌርካ ምርኣይን ምድምዳምን ሓደ ግጉይ ኮይኑ ይርእዮ ማለት እዩ። ዝኾነ ምንቅስቃስ ኣብ ዞባ እውን ኣብ ሓደ እንድሕር ቢልናዮ፣ ዋላ ናይ 73 ምንቅስቃስ ናይ እዞም መንካዕ ዝበሃሉ ናይ ኩሉ ዞባታት እዮም ነይሮም። ግን ኢሳያስ እውን ክጥቀመሉ ከሎ ንሓደ ዞባ ብነጋቲቭ ገይሩ እቶም ኩሎም ምሁራት ኣብኡ ዝነበሩ ከም ግደ ከም ዘይብሎም። ሕጂ ኸ እዞም ኩሎም ምሁራት ካብ ኩሉ ዘለውሲ ከም ናይ ዞባዊ ጌርካ ነዛ ስኒትና ትብል ኣዕናዊት፣ ስማ ስኒት፣ ስርሓ ግን ሕንፍሽፍሽ ገለልካ ብነጋቲቭ ምግላጻ፣ ኣነ ኣብታ ዝሓለፈት ምስቲ ኩሉ ኣኽብሮት ዘለኒ ናይ ኪዳነ ሓጎስ ምስ ንጋባእ ቅድሚ ሕጂ እውን ይኣቱ ነይረ፣ ይገልጾ ነይረ። እታ ንጋባእ ትብል ዝፈትዋ እያ። ቅድሚ 65 ዋላ ንሱ ከይተወልደ ዝሰምዓ ነበርኩ ካብ ኣቦታተይ ስለ ዝኾነት ንዓ ዝስዕብን ዘብልን እዩ። ኣብታ ናይ ዝሓለፈት ሰሙን ግን እቲ ዝሃብኩሞ ብኩሉ ሸነኻት ብነጋቲቭ ኮይኑ ተስፋታት ዝህብ እቲ ምንቅስቃስ ናይ ዋላ ናይ ዋሽንግተን ሲ ጌጋታት ነይርዎም። እቶም መንእሰያት እዮም ጌጋታት ነይርዎም። ግን እዚ ጌጋ እዚ ተኣሪሙ ከዓ ንፅባሕ ንግሆ ኣብ ካልእ መቐፀልታ ክንዲ ንኸይድ እቶም ዝኸድኩም ፋሕ በሉ ተበተኑ ምባል it is very ታሽሙ ቀሊል እዩ። ንተኣከብ እዩ ዝኸፈ። ስለዚ ናይ ዝሓለፈት ታሽሙኹም ኣሉታዊ ነይራ፣ እዚኣ እንተመሓሽኩማ ፅቡቕ እዩ። ተዘየሎ ንገለ ምሁራት እውን ናብቲ ዝመፁና ዘለዉ ሲ ንኣብነት ዶክተር ኣርኣያ ደበሳ ገለ ዝበሃል ዕንግሽግሽ ሃለውሎ ኢሳያስ ዳኸ ሓሊፉ እዚ ነቶም ምሁራትን ምርሓቕን ምባልን ሲ ከምዚ ንምሁር ኣሰራርሑ ጉጉይ ክኸውን ይኽእል፣ ግን ፀርፍን ገለን ክህልዎ ይኽእልን። ምሁር ከኽብር ኣለዎ። ኣርኣያ ደበሳይ ድሕሪ ዕንግሽግሽ ኮይኑ ናብ ኣስመራ ከይዱ ምስቶም G13 ንኢሳያስ ዝመጎተ እዩ። ክብሪ ክህልዎ ኣለዎ። ገሊኦም ከዓ ከምኡ ዝኣምሰሉ ፕሮፌሰራት ንኢሳያስ ኣብኡ ኮይኖም ምሳኻትኩም ዘለዉ የጣቕዑ ኣለዉ። ስለዚ ነቲ ዝቐርበና ዘሎ ከዓ ክነርሕቕ ኣይንፈትን። እዚኣ ዝበላ ናይ ክብረ ኣብ እዩ። ስለዚ ኣብቲ ምቅርራብና ዘቀራርብን ነቶም ምሁራትና ከዓ ክብረት ክንህብን ኣለና። ተዘየሎ ከምቲ ኩሉ ግዜ ዝብላ ሓንቲ ዘረባ ኣላ፣ ተዛራባይ ኪዳነ ሓጎስ፣ ኣይንጎራራሕ፣ ኣይንጎራራሕ፣ ንገራራሕ ይብል እሞ፣ ሕጂ ሲ ኣብዚ ተጎራሪሕና ኣይንኺድ፣ ብክፉት ኮይንና ንዝኾነ ነብሎ ንደምድሞ። ነቲ ፅቡቕ ዘሎ ፅቡቕ፣ ነቲ ጌጋ ዘሎ ግን ዞባዊ ዝኾነ ኣረኣእያ ምግባር ንኩሉ እንተ ምሁራት ናይ ኩሎም እስላም ክርስትያን ንሓደ ውልቀ ሰብ እዚ ሓዊ ድሩዕ ጌጋ እንተኾይኑ ንሱ እቲ ዝገብሮ ጌጋ ግለፅዎ። ተዘየሎ ንኩሉ ደምዲምካ ኣሉታዊ ምግባር ጌጋ ዝብል መደምታ ኣለኒ። ካባኻትኩም ንፅበ። የቐንየለይ፣ ሓው ኣብርሃም። ኦኬ፣ መምህር። ሕጂ ናብ መልሲ ክፅበ። ኣሕዋትና ናብ ኣሕዋትና ከሕልፈካ እየ። ስለዚ፣ ኪዳነ፣ ክብረ ኣብ፣ ሓውና ኣብርሃም ኣቕሪብዎ ዘሎ ርእይቶ ሰሚዕኩሞ ኣለኹም። ስለ ዝኾነ መልስኹም ሃብዎ። ኦኬ፣ ዋ፣ እዚ ብጣዕሚ ኣገዳሲ እዩ። ምኽንያቱ ኣሉታዊ መንፈስ ከየሕድር ትብልዎ ዘለኹም፣ ብሓንሳእ ንኹሉ ብጅምላ ምህራም ጌጋ እዩ። ሓቅታት ይዛረብ ኣሎ። ሕጂ፣ ከምኡ ክትርጎም ይኽእል እዩ። ሕጂ እታ ስኒትና ኣነ ከም ኪዳነ ሓጎስ፣ እንታይ ኣጽኒዖም፣ መነመን እዮም፣ ብዙሕ ኣፍልጦ የብለይን ክብል ይደፍር። ብቕንዕና ክንዛረብ ግን እቲ ክብሮም ሳንቲም፣ ዝሰደዶ ፈነወሲ ከመይ ገይሩ ምስ ስኒትና ተሓዋዊስዎ? እዋ፣ እዚኣ እኮ መዝግብቲ እያ። ስኒትና ሓው ሰንጋል ኣቦ ወንበር ናይ ስኒትና ድዩ? ስኒትና ክዛረብ ነይርዎ። ንሱ እንተደይ ተዛሪቡ ኣብ ሓደጋ ንወድቕ ኣለና። ሓርበኛ ሰንጋል እንዳበለ እታ ፈነወ ናይ ክብሮም ሳንቲም ብቐጥታ ምስ ሰንጋል ዝተባህለ ሰብ ዝተኣሳሰረት እዩ። ነቲ ሰንጋል ከዓ ኣበይ ይሽፈን ኣሎ? ኣብታ ስኒትና ከዓ ይሽፈን ኣሎ። ሕጂ ነቲ ዝተኻየደ መጽናዕቲ ከም መደየቢ ናብ ስልጣኑ ዝጥቀመሉ ዘሎ ይመስል ኢና ንብል ዘለና ንሕና። ኣሕዋትና እቶም ዘጽናዕኩም ከኣ፣ ካብቲ ናይ ሰንጋልን ናይ ክብሮም ሳንቲምን ሕድሕዳዊ ርኽክብ ኣልግሱ፣ እዚ ንዓኹም ኣይምልከተኩምን እዩ። ገለገለ ሰባት እውን እኮ ደው ኢሎምልና እዮም፣ ሓቅኹም። ንሕና ዋላ ሓንቲ ምስዚ ስልጣን፣ ምስዚ ድብሎ ዘሎ፣ ምስ ክብሮም ሳንቲም፣ ምስ ናይ ሰንጋል ርክብ የብልናን። ንሕና ንህዝብና ንጠቅም ዘለና መሲልና ኢና ኣጽኒዕና ኢሎም። ሕጂ እቲ መጽናዕቲ እንታይ እዩ ብዘየገድስ፣ ከነኽብሮ ቅሩባት ኢና። እሞ እዚ ሓው ኣብርሃም ዝብሎ ዘሎ፣ ሓው ኣብርሃም ኣሚነ ብጌጋ ኣይትረዳእና። ንሕና እታ ፈነዋ ናይ ክብሮም ሳንቲም ተመሊስካ ክትሰምዓ፣ ብትሕትና ይሓተካ። ሓደ። ካልኣይ፣ እቲ ፕሮፌሰር ኣርኣያ ደበሳይ ትብሎ ዘለኻ ኸኣ፣ ፕሮፌሰር ኣርኣያ ደበሳይ ንጋባእ ምስ ጀመርና ተሓጒሱ ናባና እዩ ቀሪቡ። ቀሪቡ ግን ሓደ ንኹን ኢልና። ታሪኽ ኣለና ምስ ኣርኣያ ደበሳይ። ኖ፣ ሓደ ኩኑ፣ ክልተ ኩኑ፣ ሰለስተ ኩኑ ደይኮነሲ ብዕማም ንራኸብ ኢልና። ሓንሳእ ንስራሕ፣ ብዕማም ንስራሕ ኢልና። ሕጂ ተቓላጢፉ ኸኣ ግሎባል እቲ ዝብልዎ ዘለኹም ክዕወት ተኾይኑ ግሎባል ሊደርሺፕ የድልዮ። ኣብ ትሕቴና ክትኮኑ ኣለኩም። ሕጂ ኣብዚኣ ንና እንድዩ ንከታተሎ ነበርና። ኣነ ንኣማኑኤል እያሱ እዚኣ ዓባይ ክሬዲት ይህቦ። እንታይ ኢሉ ሓቲትዎ? ምስቲ ናህኩም ምንቅስቓስ ፓራለል፣ ቃል ብቓል ዝኸይድ ምንቅስቓስ እንታይ ትብልዎ ተበሎም። እዚ ሚስኮንሰፕሽን እዩ፣ ፓራለል ዝበሃል እዩ። ሓንቲ ቁራዕ ተኣኪቡ ኣብ ትሕቲ ናህና ግሎባል መሪሕነት ይኸይድ። እዚ ሓደገኛ እዩ። እዚኣ ብዓይኒ ፍልስፍና፣ ብዓይኒ ፖለቲካ፣ ብዓይኒ ዝኾነ ይኹን ንውሰዳ፣ ቅድሚት እዩ ዝሓትት። ኣብ ትሕቴና ኹኑ። ካልእ ሓው ኣብርሃም ኣሚነ ስምዓያ እንዶ ከምዚ እማመ ኢሉ፣ ስትራቴጂ ከውፅኣላ ከሎ ነታ ግሎባል ሊደርሺፕ ኣብ ሬድዮ ኤረና ዝተፈነወት ስምዓያ። ብውሕሉል መንገዲ ዕልዋ መንግስቲ ግበሩ ኢሉ ይመክር። ስምዓያ፣ እዚ ፕሮፌሰር ዝፅሕፎ ኣይኮነን። ሕጂ ብዛዕባ እቲ ምሁራት ኣነ ብዘይ ቀልዓለም ክዛረብ እየ። ኣነ ምሁር የኽብር እየ። ህዝብና ክመሃር እየ ዝደልዮ። ግን ገለገሊኡ ከዓ፣ ዝኾነ ማለት ስኒ፣ ቁሩብ ፖላይት ለዓንቶ ወተሱ ክጠቕሳ ጸኒሑ እቶም፣ ተዛማዲ ምስ ፖለቲካ ምስ ገለ ዘለኩም ዝኾነ ማለት ስኒ፣ ባክተርያ ከሳጉግ ድውዕል፣ ፕሮፌሰር ምጽእ ኢሉ ኤርትራ ከምዚኣ ክብለና ከዓ በታ ናቱ ፊልድ የጽንዓልና። በታ ናቱ ፊልድ ሕጂ ፕሮፌሰር ኣርኣያ ደበሳይ ናይ ፋይናንስ ምሁር ኢሎምና። ከመይ ፋይናንስ ኣብ ኤርትራ ይውደብ እንድሕር ኣጽኒዕልና ዝያዳ መፍረየ። ምሁር ርኢናዮ እንዲና፣ ጋይም፣ ዶክተር ጋይም፣ ፕሮፌሰር ጋይም ክብረኣብ ሰብ ሞያ ይተኣከቡ። ሓድሽ ወለዶ እዩ እቶም ቃልሲ። ንሕና ኣማኸርቲ ንኹን። እዚ ምሁር ማይ ዝሰተየ ዘረባ። እወ። ሕጂ ንሕና ምስ ክፍሊ መጽናዕቲ ዝበሃሉ ካልኦት ንሕና ደይንፈልጦም። ሰንጋል ዝበሃል ሰብ ግን ነዛ ክፍሊ መጽናዕቲ ተጠቒሙ ናብ ስልጣን ክድይብ ዝፍትን ዘሎ ስለ ዝኾነ፣ ከምኡ ጭብጥታት ስለ ዝረኸብና፣ ባዕሉ ክብሮም ሳንቲም ከኣ ምስኡ ስለ ዝታሽም ዝገበሮ ክብል ይኽእል ነይሩ ድዩ? ኣነ ምስ ክብሮም ሳንቲም ኮነ ይኹን ርክብ የብለይን። እዚ ናይ ክብሮም ሳንቲም ዘረባ ጸረ ሃገርነት እዩ። እዚ ናይ ክብሮም ሳንቲም ዘረባ ንሕና ኢሉ ክዛረብ ከሎ፣ ንሕና ንዓይን ንዓኻን ኢንክሉድ ይገብር ድዩ? ይማልኣና ድዩ ሓው ኣብርሃም ኣሚነ? እቲ ንሕና ድብሎ ዘሎ ኣብ ውሽጢ ህዝባዊ ናዕብስ ንሕና ዕግርግር ክንፈጥር ኢና። ሕጂ እዚ ንእሽተይ ጌጋ፣ ጌጋ ቀታሊ ጌጋ ኣሎ። ጌጋ ካብ ታህዋኽ፣ ካብ ንእስነት፣ ካብ ዘይምፍላጥ ዝብገስ ኣሎ። እዚ ጌጋ እዚ ግን ቀሊል ጌጋ ኣይኮነን፣ ዓቢ ጌጋ እዩ። ኣብቲ ዋሽንግተን ከመይ ገይሮም ኮለል የብልዋ ኣለዉ ነታ ሽማግለ ነታ ገለ ንሪኦ ኣለና። ሕጂ ንሕናሲ ርእይቶታት እያ ናይ ኣሕዋት እንዲ እዚ ናይ ደቂ ሃገር ርኽክብ እንድዩ፣ ናይ ደቂ ሃገር እዚ ጌጋ እዚ ቁኑዕ እዚ ገለ ምባል ምልዛብ እንድዩ፣ ቀጻሊ እዩ እዚ። ሕጂ ብኣሉታዊ ኣይትረኣዮ። ነቲ ኣሉታታት ዝተራእየ ኣብቲ ህዝባዊ ናዕቢ ኢና ንነቕፎ ዘለና። ብቐጥታ ዘይቀላዓለም ንዓኻ ምልከተካ፣ ንዓና ምልከተ፣ ንዝኾነ ኤርትራዊ ምልከቶ እዩ። እቲ ዕንቅፋት ንዓይን ንክብረኣብን ኣይኮነን። እቲ ዕንቅፋት ነቲ ህዝባዊ ናዕቢ እዩ። ንጋባእ ማለት ከዓ ይህን ምህን ንፀባፀብ፣ ንተሓሳሰብ ማለት እዩ። እንታይ ኮይኑ ተሰጒጉ፣ ዶክተር ዮናስ መሓሪ ወዲ ሓፍቱ ንሰንጋል ክነግሩና ኣለዎም። ክልተ ቅነ ተሰጒጉ ኣብ ህዝቢ ተኣሽሙ ገብሩ ኣለዉ። ተመክሮ እኮ ኣለና። ኣብ 2000 ብዙሓት ካድራት ተኣኪቦም ኣብ ዋሽንግተን ገለገለ ወከልቲ ጌርና፣ ክንድህስሶ ፈቲና ነቶም ዲፕሎማት ገለ መለ። ሓደ ኢልና ኣይነግረኩምን እየ ምስጢር ኢልና፣ ንዓና ወኪሉ ኸይዱስ ምስጢር ኣይነግረኩምን እየ ኢልና። ቶባ ቶባ ኢልና። ሕጂ እቲ ስልጣን ደልገሰ መሲልዎም ካብ ኤርትራ። ሕጂ ስልጣን ኣብ ሰሜን ኣሜሪካ ኣይስራዕን እዩ ኣሕዋት ንብሎም ኣለና። ኣይንጓየ። ድሓን እታ ሓዳስ ኤርትራ ሲ ብሓድሽ መንፈስ ክንሃንጻ ኢና። ዞባዊ ሽግር ደሎ፣ ኤትኒካዊ ሽግር ደሎ፣ ሃይማኖታዊ ሽግር ደሎ፣ ኩሉ ዝፈሰሉ ናይ ሕውየት መስርሕ ክንሰርዕ ኢና። ከምታ ዝበልካያ ኣይንጓራራሕ፣ ሕጂ ምትንዃላት ኣየድልየናን እዩ። ናይ ነጻ ኤርትራውያን ናዕቢ እዩ፣ ብኡ ከዓ ትሪት ንግበሮ። ብሕጊ ንኺድ፣ ዘይሕጋዊ እዮም ገይሮም። ብፍትሒ ንኺድ፣ ዘይፍትሓዊ እዮም ገይሮም። ብሕልና ንኺድ፣ ዘይሕልናዊ። ማርክ ትዌይን እንታይ ኢሉ ሓው ኣብርሃም መስለካ? ወዲ ሰብ ጥራሕ እዩ ካብቲ ኩሉ እንስሳ ሕልና ዘለዎ እዩ። ያ። ኣለኻ ዶ? ሕልና ኣለኹ፣ ኸዓ፣ ሰማዕካ፣ እወ፣ ሕልና ኸዓ ካብ ክቡር ሰብ እያ ትመጽእ። ክብሪ ዘይብሉ ሕልና የብሉ። ሕጂ ዘካይድዎ ብክብሮም ሳንቲም ኣቢልካ፣ ክብሮም ሳንቲም ናቱ ፐርሰናል ኣይመስለንን። ዘካይድዎ ሕልና ዘይብሉ፣ ዘይክቡር፣ ዘይሃገራዊ፣ ንክብሪ ኤርትራውያን፣ ንክብሪ ናይቲ ኩሉ ዝስውኡን ገለመለን ትትንክፍ እያ። ጉዳይ መንካዕ ኮ ጉዳይ ኤርትራ እዩ። ጉዳይ የሚን ኮ ጉዳይ ኤርትራ እዩ። ጉዳይ ፋሉል ኮ ጉዳይ ኤርትራ እዩ። ናይ ኩላህና እዩ። ጉዳይ ኩናማ ኮ ጉዳይ ኤርትራ እዩ። ጉዳይ ዓፋር ኮ ጉዳይና እዩ። ብሓንሳእ ክንዛረበሉ ኢና። ሕጂ ሕንክይድ ምባል ነቲ ህዝባዊ ዶ ገለ። ሕጂ ምስ ሴኔት፣ I think ብንጹር ተረዳዲእና ኢና። ሴኔት የጽንዑ የብሉ፣ ግን ሰንጋል ንመደየቢ ስልጣኑ ይጥቀመሎም ከም ዘሎ፣ ከምኡ ኮይኑ ይስምዓና ስለ ዘሎ፣ ብጌጋ ነንብቦ፣ ብቕኑዕ ነንብቦ፣ ባዕሎም ክተሓሳሰቡና እዮም። ንሕና ንዘይንፈልጦ ሓይሊ ምቑናን፣ ጅምላዊ ርእይቶ፣ እስኹም ዓማ፣ እስኹም ከምዚ፣ እስኹም መጃሂዲን፣ እስኹም ወያነ፣ ከምዚ ንጸልኦ የለን። ሓው ኣብርሃም፣ ኣነ ቃል ይኣትወልካ፣ ጅምላዊ ፍርዲ ከምዚኣ ንጸልኣ የላን ንሕና። ወሞ ኣብታ ናይ ዝሓለፈት ግን ስኒትና ሲ ኣብ ክንዲ ህዝቢ ንሕንፍሽፍሽ ያ ገለ ዝብል ኣብቲ ኮንክሉዥን ዝብጻሕ ነይሩ እሞ ንሳ እያ ንክጥረም ዝደሊ ዘሎ ግዜ። ዕግርግር ክንገብር ኢና ኢልካ ብፈነዋ። ዕግርግር ክንገብር ኢና፣ ኣይመጽእን እዩ፣ እገለ ይመጽእን እዩ፣ እገለ ኢሎም ነቲ ህዝባዊ መስርሕ ዓንቂፎሞ። ዕግርግር እዩ እዚ። ማይ ዝሑል ክዕዮምሉ ዕግርግር እዩ እዚ። እቲ ናዕቢ እኮ ግርም ይነዓዓብ ነይሩ። እዛ ናይ ዋሽንግተን ተረኽቦ ኣብ ሰሜን ኣሜሪካ እንዲና ዘለና። ናይ ብሓቂ ንሰብ ሞራሉ ወቂዓ፣ ዘይምትእምማን ፈጢራ። ኣነ ነግረካ ኣለኹ፣ ኣሽሓት ሰባት ንዋሽንግተን ክኸዱ ዝሓስቡ ቲኬቶም ኣብ ፌስቡክ ቀዲዶሞ። ነዚ ኢና ሕጂ ንህግደፍ እዚ ዓቢ ዕርፍቲ እዩ። ዘይምትእምማን ፈጢሮም ከይዶም። ሕጂ ንሕና እንታይ ኢና ንብል ዘለና? እዚ ዘይምትእምማን እዚ ንስገሮ ከም ሓደ ተረኽቦ። ድሕሪ ሕጂ ከዓ ንተኣረም። እዋ። ንሓው ኣርኣያ ደበሳይ እኮ ዓዲምና ኢና። ኣብዚኣ ከምታ እስኻ ትካትዓና ዘለኻ ብሕውነት፣ ብክብሪ ክካትዓና ኣይከውንን እየ ፓኔሊስት ኢለ ኣቢልና። ቅድሚኡ 7 ዓመት። እዋ። እዋ። ኣርኣያ መጀመርያ ኣብታ ናይ ኣርኣያ ደበሳይ ከየንዋሕኩ ምእንታን ንካልኦት ሰባት ከዓ ዕድል ክንህብ እዛ ኣርእስቲ እዚኣ ብዙሕ ግዜ ተዛሪብና ኣላ። ሕጂ እውን ሓውና ኣብርሃም ጽቡቕ ጌርካ ኣምጺኻያ እታ ድኽምቲ ጎኒ ትመስል። ሕጂ፣ 7 ዓመት ኣለና ካብ ንፈልጦ። ኣብዚኣ ክብረ ኣብ ሓንሳብ 7 ዓመት ኣለና። ንሓደ ክብሪ ኖ፣ እቲ ክብሪ ዝበሃል ሲ፣ እዚ ኣርኣያ ደበሳይ ዝበሃል ንዕግሽግሽ ንሃለውለው ሓንቲ ናይ ኣምሓርኛ ቃል ገርማን ኣምጺኻ ሓደ ምሁር ሲ ኣብ ማስ ሜድያ መጺኻ ከም ጌርካ ክተላዕሶ። ናይ ሕልና እዛ ዝበላ ናይ መሽሙ ናይ ሕልና ሰብ እዩ ሰብ ምእንቲ ሕልና ኢሉ መጽእ ኣሎ። ግን ክዋረድ የብሉን በሃላይ ኣነ። ከም ምሁር። ሕራይ፣ ደሓን ተረዲኤካ ኣለኹ እኮ ኣብርሃም። ኣነ እንታይ ማለት፣ ኣነ ንምንታይ ማለት፣ ንሕና እንታይ መስለካ ኣክቲቪስትስ ኢና ሓደ። ካልኣይ ኣብዚ ዕኹኽ ማስ ሚድያ የለን። ፈቲሽና ነቲ ሓቅታት ክንረኽቦ ብዙሕ ፃዕሪ ኢና ንገብር። ድሓር ምስ ረኸብናዮ ነቲ እንታይ ሽሙ ነቲ ህዝቢ ክነፍልጦ ኢና ንፃዕር። ሕጂ ምስ ኣርኣያ ደበሳይ ዘለና ርክክብ ነዊሕ እዩ። ሕጂ እስኻ ዘይትፈልጦ ብውሽጥና ብዙሕ ኣሎ። ንሱ ዝብሎ እውን ኣሎ። ኦኬ? ስለዚ ንፋለጥ ኢና። ብስልኪ ከይተረፈ ተዘራሪብና፣ ኣብ ሬድዮ ተራኺብናዮ። ሕጂ እውን እንተኾነ ፓነሊስት ክኸውን ምሳና ክቐርብ ኣብ ሬድዮ ንጋባእ ፅውዕናዮ። ሕራይ ሕጂ እቲ ናይ ርእይቶ ፍልልይ ጥራሕ ኣይኮነን፣ ዋላ ንሱ ንባዕሉ፣ ኣነ ጌጋ እንታይ ሽሙ ማለት እዩ፣ ስቕ ኢለ ዘረባ ክዛረብ ኣይደልን እየ። ጠባዩ ቀጢን እዩ። ስለዚ ኣብዚታት ብዙሕ ክኣቲ ይክእልን እየ። ሕጂ፣ ምናልባት እቲ ቃላት ኣትርር ኣቢለ ክኸውን ይኽእል እየ፣ ግን ካብቲ ተመክሮና ተላዒለ እዩ። ኣብ ምሳና ዘሎ ሰብ እዩ፣ ንፋለጥ እዩ። ስለዚ ነቶም ዝፋለጡ ግደፈና ድሓን፣ ዋላ ሓንሳእ ኣኹድር ክንፃወት ገለ መለ ግደፈና። Thank you። ጽቡቕ እዩ፣ ግን ኩሉ ግዜ ፖላይትሊ ብኣኽብሮት ተዛረቡ። ንድሕሪ ሕጂ እውን ክጠቕመና፣ ኣግሬሲቭ ኣይትኺዱ ክትብለና ትምዕደና እንዲኻ ዘለኻ። ነዚ ብመትከል ክንጻረሮ ይንኽእል ኢና። ጽቡቕ ኣለኻ። እዚ ከዓ ጸብጻብ ክነእትዎ ኢና እቲ ንድሕሪ ሕጂ። ዋና፣ ግን ኦኬ። ትሕዝቶ ግን ከም ትሕዝቶ መምህር፣ እታ ናይ ኣብ ኤሬና ዝፈነዋ ርአ ዋላ ሓንቲ ትሕዝቶ የብላን። ምሁር ከዓ ከምዚ ያቐርብን እዩ። ቬግ እዩ፣ ቬግ። ሕጂ UN ክትድግፈና ይብል። UN ንመን ይድግፎ? UN ሩስያ ዝፍጥ እያ። ሓው ኣብርሃም፣ ገንዘብ ክንረክብ መን እዩ ገንዘብ ድህበና? ዲፕሎማስያዊ ጸቕጢ መን እዩ ዝህበና? ኣብ በባይቶና ኮይና እኮ ተገርና፣ እሱ እኮ ዲፕሎማስያዊ ጸቕጢ እዩ። ሕጂ ዘይብሩህ፣ ዘይንጹር፣ ዘይዕዋቲ እማመ እንዳቕረብካ ንህዝቢ ብኣጉል ተስፋ፣ ሓደ ካብቲ ቀንዲ ሽግር ዘይከውን ተስፋ ምሃብ ነዚ ህዝቢ እዚ፣ እዚ በደል ኢና ንብሎ ኣለና። ሕጂ ምሁር ማለት እንታይ ማለት እዩ? ንብሎ እዚ ኪዳነ ሓጎስ፣ እቲ ብዓብዩ ዝቤት ዓንተቦ ዓባይ ቃል ዝዘረብካሲ ሕልና ነው። ሕልናሲ ካብ ዳያመንድ ካብ ወርቂ ዝኸበረ እዩ። ኣይትምዘን፣ ኣይትረአን እያ። እቲ ሕልና ግን ክብደት ኣለዋ። ስለዚ ናይ ሕልኑ እታ ኣንጻር እዚ ዲክታተር ክኸውን ከሎ፣ ካብቶም ሕልና ዘይብሎም ፕሮፌሰራት ዶክተራት ናይ ህግደፍ ኮይኖም ኣንጻር ህዝቢ ዝኸዱ ፖዘቲቭ ሸነኻት ከዓ ምርኣይ ጽቡቕ እዩ። ናይ ንጹህ እውን ክኸውን ይኽእል እዩ። ኣብ ከባቢኡ ዘለዉ ሚስጋይድ ክገብሮ ክኾን እዩ። ንጹህ ክኸውን ይኽእል እዩ። ደሓን ዋ፣ ሰባት ሒዙ እኮ ቀሪብና እዩ። ምዝላፍ ግደፎ እንዶ፣ ካብ ኦኬ፣ እሞ፣ ማይ ሳንቲም ዝበልካዮ፣ እንደ፣ I don't know፣ ሓደ ግዜ ቀሪቡ ነይሩ። እያ፣ ስምዓያ፣ እታ ፈነወ። ቀዳማይ። እ? እዋ። ስምዓያ፣ ፕሊዝ፣ ይልምነካ ኣለኹ፣ እንደገና ስምዓያ፣ እታ ፈነወ። ኦኬ፣ እሞ። Thank you፣ የቐንየልና። መምህር። እወ። Anyhow፣ ንስኻ እውን ተሓወሶ ነዚ ጉዳይ። እወ፣ እቲ ጉዳይ ብኸመይ ክንምልስ ይግባኣና? ንውልቀ ሰባት፣ ከከም ዓቕሞም፣ ከከም ሞዮም፣ ገለ ዓበይቲ ኢልካ ትወስዶም ሰባት ኣሎ፣ ዓቢ ሓላፍነት ክስከሙ ግብኦም ማለት እዩ። ገለ ኸዓ ተራ ህዝቢ ኢልካ ትወስዶ፣ እታ ዘላቶ ኣፍልጦ ተመክሮ ዘቕርብ ኣሎ። ብመጠኑ ኢኻ ተሰክሞ እምበር፣ ካብ ዓቕሙ ንላዕሊ ከተሰክሞ ይትኽእልን ኢኻ። ኣብቲ ዝድለ ዘሎ ደረጃ ንቕሓት ክዋሳእ ዝኽእል ድዩ? ተመክርኡ ኸ፣ ኣፍልጥኡ ኸ? እዚታት ብምግምጋም ኢኻ ተቕርቦ። ይኹን እምበር ከምቲ ኪዳነ ክብሎ ዝጸንሐ ክብረ ኣብ እውን ኣነ እታ ጽሕፍቲ ምስ ወጸት ዓዲመዮ ነይረ ዶክተር ኣርኣያ። ከምቲ ዝበልዎ ቅድም ዝበለ ናይ ተመክሮ ታሪኽ ስለ ዝጸንሓና ብዛዕባ እታ ጽሕፍቲ፣ ናብ ህዝቡ ክቐርብ እሞ ክክዓት ክካየደሉ ክኽእል፣ ብኸምኡ ዓይነት እንተቐሪቡ እቲ ህዝቢ ፓርቲሲፔት ክገብር ዝኽእል እሞ፣ ፍሪኡ ኸዓ፣ እንታይ እዩ ክልለ ዝኽእል፣ ኢለ ዓዲመዮ ማለት እዩ። እቲ ቀዳማይ፣ ናብ ዋሽንግተን ኣኼባ ስለ ዘለኒ ኸይደ ኣብቲ ሰንበት ትቐርብ ኣይክእልን እየ ኢሉኒ። ክስታይ ከኣ እዚ እምበኣርከስ፣ ስኬጁዋልካ ቸክ ጌርካ ኣብ ዝጠዓመካ ሰንበት፣ ቅረብ ኢለዮ ማለት እዩ። ብኡ ገይሩ ኣይመለሰን፣ ጠፊኡ። ግን እቲ ጉዳይ ብዛዕባ ሓደ ሰብ ኣይኮነን። ገለገለ ሰብ ክዛረብ እንከሎ እውን ክጥቀመሉ ዘይደሊ ቃላት ክስርነቆ ይኽእል እዩ። እቲ ቁም ነገሩ ግን ንሱ ይኮነን። እቲ ቁም ነገር ናይቲ ትሕዝቶ ጉዳይ እዩ። ስለዚ እቲ ትሕዝቶ እንታይ እዩ ትሕዝትኡ? ነዚ ናይ ምፍጣር ህዝባዊ ናዕቢ ኦልረዲ ከዓ ዝኸይድ ዘሎ ናበይ ሸይፕ ገብሮ ክዕንቅፎ ዝኽእል ከ እንታይ ኢልካ ክትከትዓሉን ክትመያየጠሉን ኦፕን ክትከውን ክትክእል ኣለካ። እዚ ኣይተገብረን ማለት እዩ። እምበር ምናልባት ከም ዝበልካዮ፣ ቁሩብ ዝንቀፍ ኣገላልጻ እንድሕር ኮይኑ ኣቕሪብካዮ ኣለኻ። ብኸምዚ እንተዘይቀረበስ ጽቡቕ ነይሩ። እወ፣ ክእረም ዝግብኦ ነገር እንድሕር ኮይኑ ክእረም ኣለዎ። ምኽንያቱ ፐርሰናል ጉዳይ ኣይኮነን፣ ናይ ውልቀ ስራሕ ኣይኮነን ዝዛረብ ዘሎ። ብኡ መጠን ከዓ ብውልቀ ትጻረፈሉ የለን። ግን ከዓ ሃገር ብዝምልከት ከተቕርቦም ትኽእል፣ እወ፣ መግለጺታት ክህሉ ክእሉ ማለት እዩ። ስለ ዝኾነ የቐንየለይ። ታንኪ መምህር። እወ። ኤኒሃው ክንቅጽል ኢና፣ ጽቡቕ። ድሕሪ ሕጂ ክስዕበካ እየ። ብጣዕሚ ጽቡቕ ኣብርሃም። ኢልካ ከለኻ ሓውዞም ተፍቅደለይ ዶ ምስ ኣብርሃም ንእሽተይ ኦኬ። ክዛረብ? ተጸበየ በል ኪዳን ኣብርሃም ክምልስ። ሕራይ። ኣብርሃም፣ ሓው ኣብርሃም፣ ሕጂ ያ። እንድሕር ግሎባዊ መሪሕነት ጌርና ሙሉእ ዓለም ኣብ ሓንቲ መሪሕነት እንድሕር ተጠርኒፉ UN ክድግፈና ዝብል ዋላ ቃል ብቃሉ ተደይኮነ ከምዚ ይዛረብ። ሕጂ ነቲ ተራ ኤርትራዊ ኣብዚ ምንዓዓብ ዘሎ ወይ ህዝብና ዓብዪ ተስፋ ህቦ። ከምዚ UN ምጽእ ኢላ ንኢሳያስ ኣልግስ ትብሎ። ሕጂ እዚ ከመይ ገይረ ክገልጾ እየ? ብዓይኒ ፖለቲካ ስኒ ብፍጹም ሓደገኛ እዩ። ዘይትግበር ምኽንያቱ ተስፋ ወ። ጉጉይ ተስፋ እዩ። እዚ ህዝቢ እዚ እኮ ፍትሒ ይበሃል፣ ገለ ይበሃል፣ ዓወት ንሓፋሽ ይበሃል። ፍትሒ ሕጂ እዚ ሰብ እዚ ምሁር ክነሱ ሲ UN ሶቨሬን ስለ ዝኾነት ኤርትራ፣ ዝኾነ ይኹን ሕጋዊ ምትእትታው ክትገብር ኣይትኽእልን እያ። UN ትገብር ኣላ፣ ትገብር ትማሊ ትማሊ ኢሎሞ ሃራስ ትገብር ኣለኻ ናብ ወጻኢ ዘሎ ገለ መለ። ግቡእና ደይ ንገብር ዘለና ንሕና ኢና፣ UN ኣይኮነት። ሕጂ እቲ UN ንምንታይ እያ ተሰሪዓ? UN እንታይ እያ? እቲ ተራ ኣእምሮ፣ ተራ ሰብ ኣይፈልጦን እዩ። በቲ ናይ ኣቀራርባ ናይ ፕሮፌሰር ኣርኣያ ግን ከምዚ ሚራክል ዝፍጠር ሕጂ ኖ፣ ኖ፣ ኣብዚ እኮ ቅድሚ ሕጂ ኣብቲ ናትካ ተኣሽሞ ብዙሕ ግዜ ቀርብ ነይረ። እቲ ናይ ምትእምማን ናይ ገለ ዝበለ የምጻልካ ነይረ ከማን ሽዑ። ወ ዘብለጭልጭ ጓንጓዊ ርእይቶ ናብ ህዝብና ኣይቕረብ። ሕጂ ንሕና ይቐርበልካ ነይሩ እቲ ናይ እንተኣሽሞስ እታ ንጋባ ኣነ ንገዛ ርእሰይቲ ዋላ ንስኻ ከይተወለድካ ወዲ 75 ዓመት ዝኾንኩ እየ ማለት ተመክሮ ናይ ገድለኒ ፕሮፌሽን ናይ መምህር ከማን 6 ዓመት ዘቢለ እሞ ሕጂ እታ ንጋባ ቅድሚ ሕጂ ተዘራሪብና ኣለና ካብ ታሕቲ ንላዕሊ ኣብኡ ዘብል ኣይኮንኩን። ግን እቲ ኣፕሮች ናህና ናብ ተኣሽሙሲ ከምታ ዝበልኳ ናይ ዓንተባ እያ። ኣብኡ ጥራይ ኢና እምበር ኣብቲ ካልእ እኮ ኣብታ ንጋባ እዚኣ ኣላታ ኣይብልን ዘለኹ ኣነ። Thank you። ኩሉ ዶ ቅሩባት ኢና ምስታፉ ኣብቲ ቃልሲ ግን ቅሩባት ሓቂ ናይ ህዝቢ ሓቂ ድሌት ግን ናይ ሓቂ ነብሎ ኢና። ግን ሓቂ ገንዘብ የለን። ክንረክብ መን እዩ ገንዘብ ክበና? ወያነ ታበትና ክንገብና እዚ ደንጀረስ እዩ። ኢድ ምትእትታው ኣለዎ ኸ? ዲፕሎማሲያዊ ጸቕጢ ውድባት ኣለዋ ኣሎ፣ ፖለቲካዊ ውድባት። እዚአን ብኩሉ UN ከይደን ገለ ኩሉ ሰነዳት፣ ኩሉ መሞራንዱም ዘቕርባ ስለ ዝተረኽበ፣ ሕጂ ፕሊዝ ነቲ ህዝባዊ ናዕቢ ኣጉል ተስፋታት ዘይከውን መደባት እንዳሰከምካ ንህዝቢ ኣሽሙ ምግባር ኣድላይ ኣይኮነን ኢና ንብል ዘለና። እወ፣ ኣብርሃም እውን ንዑ ደጊፎ ኣሎ፣ ግን ነቲ ኣገላልጻ ናይቲ ሰብ ከም ሰብ ግርም፣ ግርም፣ ይዛረብ ሓይሊ ዘሎ ቃላት እሞ፣ that's right፣ እወ፣ ሓይሊ ቃላት ተሓባቢርና ኣይትጠቀም። ዋላ ጉጉይ እንተሰማዕኩም ብክብሪ ቅርብዎ። እዚኣ ንቕበሎ። Yes። ቀቢልና። Okay። That's it። የቐኒለይ ብሩኽ ኣብርሃም። መዓልቲ። የቐኒለይ ኣብርሃም፣ ደሓን ዋላ። መምህር፣ ብሩኽ መዓልቲ እሞ። ደሓን ኣምሲ ንዓኻትኩም፣ ቻው። ኦኬ። ኦኬ። ኦኬ፣ ቻው። ቀጽል፣ ክብረ ኣብ ዲኻ ትዛረብ ነርካ መወዳእታ? ወዲአ ነይረ። ሕጂ፣ ወዲአ ነርካ። ኣብቲ እንታይ ካብቲ ብዙሕ እንዴና ወፂና ካብቲ ርእሲ። እወ። ሕጂ ክምለስ እሞ እንታይ ኣብቲ ቲዮሪ ናቱ ይኮነን እቲ ጸገም፣ ኣብቲ ኣፕሊኬሽን ናቱ። ኣብ ፍሉይ ኩነታት ናይ ኤርትራ ከመይ ጌርና ኢና ንጥቀመሉ? ሕጂ ከይጀመርና ከለና ከምዚ ሕጂ ዘካትዓልና ዝጸንሐ ሓደ ብግሎባል ምጥርናፍ ናይ ህዝቢ የድሊ ዝብል ኣሎ። ንሕና ከዓ ግራስሩትስ ሙቭመንት ኮይኑ ኣብኡ ይትረፍ። ኣድላይ እንተኮይኑ ዞባዊ ገለመለ ግበር ይከኣል። ካልእ ሽማግሌታት ክወፅእ ይኽእል። ደረጃ ሃገር እውን ሽማግሌታት ኣውፂእካ ገለ ገለ ዓበይቲ ተረኽቦታት ክትገብር ዋላ ሓንቲ ጸገም የለን። ግን ኩሉ ስትራቴጂክ ክኸውን ኣሎ። ምስቲ ስትራቴጂ ዝተተሓሓዘ ክኸውን ኣሎ። እቲ ትገብሮ ነገር ፈሊጥካ ትገብሮ ክኸውን ኣሎ። ካብ ሓደ መድረኽ ናብ ሓደ መድረኽ ዘሰጋግረካ ክኸውን ኣሎ። ፕላስ እቲ ትገብሮ ምጥርናፍ ምስቲ ዘለኻዮ ደረጃ ምዕባለን ምስቲ ክትገብሮ ዘለካ ኢፌክቲቭ ቃልሲ ክተካይድ ተኾንካ፣ እቲ ምጥርናፍ ናትካ ከኽእለካ ኣለዎ፣ ከኽእለካ ኣለዎ፣ ክሕግዘካ ኣለዎ። ከንቅፈካ የብሉን ነቲ ክትሰርሖ ትደሊ ማለት እዩ። እዚ እቲ ኣነ ኣብ ቲዮሪ ናቱ ክዛረቦ ዝደሊ። ካብኡ ሓሊፉ እቲ ምጥርናፍ እውን እኮ ምስቲ ናይቲ ሃገር ኩነታት ጥራሕ ዘይኮነ ምስቲ ሃገር እውን ክቕፅል ኣለዎ። ስለምንታይ ከም መበገሲ ንሕና ንወስዶ እንታይ እዩ? እቲ ለውጢ ብውሽጢ ዶ ብገለ ዶ ኣይኮን፣ ብኤርትራውያን እዩ ዝመፅእ። ክሪም ናይቲ ሃገር ደገ ኣሎ። እሞ ክሪም ናይቲ ሃገር ገዲፍካ ብውሽጢ ዘሎ እዩ ዝመፅእ ምባል ነቲ ኩነታት ልክዕ ኣብኡ ዝተመርኮሰ ስትራቴጂ ደይ ምውፃእ እዩ። ስለዚ ተውፅኦ ስትራቴጂ እውን ኣብቲ ልክዕ ኣናሊሲስ ናይቲ ሕብረተሰብካን ናይ ሕጂ ኩንነቱን ኣብዚ ዝተመርኮሰ ክኸውን ኣለዎ። እሞ እዚ ስለ ዝኾነ ሕጂ ኣብቲ ካልኣይ ደረጃ በፂሕና። ሕጂ እቲ ካልኣይ ደረጃ ከምቲ ናይ ቅድሚ ሕጂ ኣጓያ ወይ ከዓ በላልዓ ናይ ስታይ ኣይኮነን። ሕጂ ብገለገለ ደረጃታት ናቱ ምስቲ ፀላኢኻ እውን ምትንኻፋት ክመፅእ እዩ። ስለዚ መስዋእቲ እውን ክረአ ይኽእል እዩ። ኣብዚ ሕጂ እቲ ጥንክር እዩ ዝበለ። ግን ነዚኣ እንድሕር ሓሊፍና እቲ ሪዋርድ ናቱ እውን ብዙሕ እዩ። ስለምንታይ እቲ ቃልሲ ብብሩህ እዩ ክረኣየና። ኣብቲ ፋይናል ኣሶልት ክንከይድ ከለና ሽዑ ዳርጋ እቲ እንወስዶ ስጉምትታት ብሩህ እዩ። ሕጂ ግን ገና መልክ ኣሎ። ስለዚ ኣብዚ ሕጂ ደረጃ እዚ እንገብሮ ስራሕቲ ብጣዕሚ ብዙሕ እዩ። ጥንቁቕ ክኸውን ኣለዎ፣ ውሕሉል ክኸውን ኣለዎ ከ ዝብል ኣነ ደጋጊሙ። እቲ ንገብሮ ስርርዓት እውን እንተኾነ ብጣዕሚ ጥንቁቕ ክኸውን ኣለዎ፣ ዝሕግዘና ክኸውን ኣለዎ። ክንካትዓሉ ንኽእል ኢና፣ ግን ኣብ መጨረሻ ኣብ ሓደ ክንበፅሕ ኣለና፣ ኣብ ሓደ መደምደምታ ክንበፅሕ ኣለና። ክንሰርሕ ምእንታይ ክንካታዕ ክንነብር ኣይኮንናን። ድሓር ኣነ ፌስቲቫላት ዶ ገለ ዶ፣ ፕሊዝ፣ ኣብ ፌስቲቫላት ይኣኽለና፣ ክንደይ ዓመት ሰዓሲዕና። ሕጂ ነፃ ኣብ ሃገርና ክንከይድ ንደሊ ኣለና። ስለዚ እንታይ እየ ዝብል ኣነ ሕጂ፣ እንተ ደኣ ውሕሉል ስትራቴጂ ጌርና፣ እንታይ ጌርና፣ ነዚ ሙሽሙሽ ዝመሽመሸ ስልጣን፣ ዝደኸመት ስልጣን ኣብ ዓለም፣ this is what we have, we don't understand። እቲ ዝደኸመ ስልጣን ኣብ ዓለም እዩ። ዝመሽመሸ ስልጣን ኣብ ዓለም። ኖርዝ ኮሪያ ኣት ሊስት ገለ ዝታሽሙ ኣለዎ፣ ኢኮኖሚክ ቤዝ ኣለዎ። እዚ ሰራቂ ኢኮኖሚክ ቤዝ የብሉ። ሕጂ ኣብኡ ኣብ ምርጋም ክኣቱ ይደለኒ፣ ግን ኣብቲ ኣናሊሲስ ናትና ክሕግዘና እየ። ነዚ ዝተሓተ፣ ካብ ዝተሓተ፣ ዝተሓተ ኩነታት ዝተናኽፎ ዘለኹ ኣብቲ ኣናሊሲስ ናትና ምንታን ክሕግዘና እዩ። ስለዚ እቲ ንገብሮ ኣናሊሲስ ብቑዕ ኮይኑ፣ ንገብሮ ስርርዕ ብቑዕ ኮይኑ፣ ኣነ እዛ ኣርእስቲ እዚኣ ክንቅፅላ ኣለና እየ ዝብል ንምንታይ ኣይተንከፍናያን ኣለና። ስለዚ ሕጂ እንታይ እየ ዝብል ኣብዚ መጨረሹ፣ ብልክዕ እቲ እንታይ ሽሙ ንሕና ንገብሮ እቲ ኣካይዳና ይኹን ኣዘራርባና ጥንቁቕ እንድሕር ዘይኮይኑ ንው እዩ ዝጥዕሞ። ስለዚ ነቲ ድኹም ሲ ዕድል ዝህቦ ክቕፅል ማለት እዩ። ዕድል ኣይንሃቦ። Thank you። ዘርኡ፣ ሓው ዘርኡ። እወ። እንታይ ኣላ እዚኣ መስለካ? ንስኻ ዝያዳ ይትፈልጦ እንታይ እዩ ዝብል? ብፍሬኦም ከተለልይዎም ኢኹም ይብል መፅሓፍ ይብሉ ኣቦታት። እንታይ ማለት እያ እታ ብፍሬኦም ከተለልይዎ ኢኹም? ጀነቫ ግሎባል ሊደርሺፕ፣ ግሎባል ሊደርሺፕ ኢሎም ኖ፣ ኖ ኢልና። ጀነቫ እንታይ ኣፍርያ? ሸንኮለል። ልክዕ እታ ናይ ጀነቫ ፈተነ ከበይ ትፈቲና ሕጂ? ኣብ ዋሽንግተን። መዓስ ጀሚርዎ እዚ ግሎባል ሊደርሺፕ? ብድድ ከይበለ ከሎ እቲ ቃልሲ። መዓስ ኣገዳሲ እዩ። እንታይ ይብሎ ኣሎ ወተሱ? መድረኻት ኣሎ፣ ዋላ ንምውህሃድ፣ ዋላ ንምጥርናፍ ንገለገለ ርእይቶታት በብመድረኹ እዩ ዝለዓል ኢሉ። ቆልዓ እኮ ክምርዖ እዩ፣ ግን መርዓ ኣይትቋጸርን ኢኻ ወዲ 5 ዓመት ከሎ። መርዓ ክፈሽል እዩ። ሓቀይ እንደ መምህር ዘሩ? ያ፣ ያ። There you go። ሕጂ ኸዓ እንታይ እየ ድብል ዘለኹ? መዓስ ጀሚርዋ? ስለምንታይ ደይመሃር? ሕጂ ንሕና ብኡ ድግለጽ እምበሪ፣ ኣነ ፐርሰናል እንድሕር ሓቲትካኒ ናቱ ርእይቶ ኣይኮነን። ሰብዚ ንባዕሉ ጥቑዕ ናይቲ ብድሕሪኡ ኣለዉ ገለገለ ተኣሽሙታት በሃላይ ኣነ። ሕጂ ቅድም መሪሕነት፣ ደሓር ምንቅስቓስ የስምዕ እቲ ዘረብኡ፣ እቲ ግሎባል ሊደርሽፕ። ኣብ ክንዲ ቦቶም ኣፕ ከዓ ብኣፎም ቦቶም ኣፕ ይብሉ። ብግብሪ ከዓኒ እንታይ ይእምሙ? ቶፕ ዳውን። ሕጂ ከምኣ መዓስ ከምኡ ኢሉ? ኤርሊ ከይጀመርና ከለና፣ እቲ ህዝቢ ከይተነዓበ ከሎ፣ ባይቶታት ኣብ ኩሉ ቦታታት ከይተፈጥራ ከለዋ ከምኡ ኢሉ ውለካ ኣለኹ። ሕጂ ኣብ ዋሽንግተን መምህር ዘርኡ ኣብ ዝሓለፈ ሰሙን እንታይ ነይሩ ክትዕ? ፈጻሚት ንምረጽ። እዋ፣ እንታይ ክትፍጽም? ቅድም ንድፊ ንግበር ተባሂሉ። ኖ፣ ቅድም ክትምረጽ ኣለዋ። ልክዕ ከማ እታ ፓተርን፣ እቲ መልክዕ ናይቲ ጌጋ ብሓደ መንገዲ ይቕጽል ኣሎ። ሕጂ መዓስ እዩ ድመሃር ሰብኣይ እዚ? ዋሽንግተን ኣይከተፍርን እያ። መን ኢኻ ትብላ እዚኣ? ጀነቫ ኣየፍረየትን። ዋዕላ ደብረ ዘይቲ ኣየፍረየን። ሕጂ መዓስ ኢና ንምሃር? ነቲ ቃልሲ ንዕንቅፎ ኣለና። ይዕንቀፍ ኣሎ። ሕጂ ካብዚ ዝተበገሰ እዩ ዋላ ሓይሊ ቃል ዋላ ገለ እንተተጠቐምና። ሕጂ ተስፋ ዝህብ ዋላ ሓንቲ ትርጉም ደይብሉ እማመታት ከዓ የቕርብ። UN ክትሕግዘና ገንዘብ መታን ክንረክብ። እ? ከምዚ በስ ግሎባዊ መሪሕነታዊ ኣምፅእ ከምዚ ማና ዝወርደና ንዓና፣ ከምዚ ኩሉ ሽግራትና ዝፍታሕ ከምኡ ጌርካ ቀርብ። እዚ ምሁር ዘረባ ኣይኮነን። እዚ ብሱል ዘረባ ኣይኮነን። To tell you honestly፣ ናይ ወተሃደራዊ ተመክሮ፣ ወተሃደር እንታይ ይብል? እስኻ ትፈልጦ ኢኻ። ንጠርነፍ፣ ንጠርነፍ፣ ንጠርነፍ። ዋን ማን ሊደርሺፕ፣ ናብ ዲክቴትሺፕ እዩ ዝኸይድ ወተሃደርነት። ያ። እዚ ከዓ ሕማም ናይ ወተሃደርነት ዘለዎም ሰባት ደቕረብሉ እዩ። ዶክተር ኣርኣያ፣ ፕሮፌሰር ኣርኣያ ሜይቢ ዝሰርሕ መሲልዎ ኸውን። ሜይቢ ብዙሕ ኣብቲ ፖለቲካ ናይ ኤርትራ ዝኣተወ ይኮን። ሜይቢ ብዶክተር ኣርኣያ ገይሮም እዮም ዝዛረቡ ዘለዉ። ሕጂ እዚታት፣ እዚ ሰባብ ዋላ ሓንቲ ትርጉም ደይብሉ ኣብ ሸንኮለል የእትዎ ኣሎ ነቲ ህዝባዊ ናዕቢ። ይቆጽዮ ኣሎ፣ ይዓጽፎ ኣሎ። እተን ጉጅለታት ኣብኡ ተጸፍየን ከዓ ኮለል የብሎ ኣለዋ። እዚ ንጥቕሚ ህግደፍ እዩ ኢና ንብል። ይቐድነለይ። ግርም፣ ክብረኣብ ትውስኾ ዘለካ ኣብዚ? እዋ፣ ወይ ዝተፈልየ ርእይቶ ተቕርቦ? ብዙሕ እኳ ኣለኒ፣ ግን፣ ሕጂ በየኒና ክንኣትዎ እቲ ኣብታ ሓንቲ ኣርእስቲ ክነተኩረላ እስኪ እታ ግሎባል ትብል ንሳ እንድያ ኩሉ ነገራት ጸገማት ተምጽእ ዘላ። ሕጂ፣ ንባዕላ እታ ኣጀንዳ ናይ ግሎባል መርሕነት ናይ ምንታይ ዝብል? ናይ ህዝቢ። ሕጂ እንታይ ማለት እዩ? እቲ ምንቅስቃስ እታ ግሎባል መርሕነት ናይቲ ህዝቢ ካብ ህዝቢ ዝተመርጸት ማለት እዩ። ብወከልቱ በትን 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 ዝመጹ ማለት እዩ። እዚኣቶም ይምርሕዎ ብላ ኣሎ ማለት እዩ። ሕጂ፣ ኣብዚ ክንርስዖ ዘይብልና 30 ዓመት ዝተቓለሳ ውድባት ኣለዋ። ኦኬ? ሕጂ ፈጺሙ ነዚኣተን ከም ዘየለዋ እዩ ዝብል። ፈጺመን ኣብ ታሽሙ ኣብ ግምት ኣይኣትዋን እየን። ሮል ናተን ወላ ሓንቲ የለን። ድሓር ካብኡ እንታይ እዩ ዝብል? መርሕነት፣ ግሎባል መርሕነት ስለ ዘይብልና ብዙሕ ነገር ይሓልፈና ኣሎ። ጉዳይ ናትና፣ እታ ክንገብሮ ኣይከኣልናን። ብግቡእ ንህዝቢ ዓለም ክነፍልጦ ኣይከኣልናን ኣለና። መጀመርያ እታ ንህዝቢ ዓለም ክነፍልጦ ኣይከኣልናን ትብል ዘረባ እስኪ ንርኣያ። ብዛዕባ ኤርትራ ዘይትዛረብ ሃገር ሎምስ ኣላ ዶ? ኣይ፣ መዛረቢ ናይ ሙሉእ ዓለም እንዲና ኮይና ዘለና፣ ሰንኪ ሳላ እዞም ስደተኛታት ናትና ማለት። ንባዕሉ እቲ ቅድሚ ሕጂ ዘሎ፣ ቅድሚ ማክሮን ዝነበረ ናይ ፈረንሳ መራሒ እንታይ ኢሉ ነይሩ? ኤርትራ በዚ ሬት እዚ እንድሕሪ እቲ ዋሕዚ ናይ ስደተኛታት ቀጺሉ፣ ኣብ ውሽጢ ውሑድ ዓመታት ጥርሓ ክትከውን እያ እታ ዓዲ ኢሉ። Yes. ስለዚ፣ ይትረፍ ዶ ምፍላጥ ጥልቀት ከማን ነቲ ኩነታት፣ ውሽጣዊ ኩነታት ናትና ፈልጦ እዮም። የፍልጡና ኣለዉ። ንዓና ፍልጡና። ኢንተርናሽናል። ሕጂ ለንቅነ ከዓ ኣምነስቲ ኢንተርናሽናል ዶ ገለ ዶ እንታ ሰብኣይ ነዞም ደገ ዘለዉ ንኣቶም ከተፈራርሕ ሃሱሳት ናትካ ትሰድድ ኣለኻ። እዚ ኣንጻር ኢንተርናሽናል ሎ ጠጠው ብሎ እዩ። ስለዚ ብደቂቑ ፈልጥዎ እዩ። እንታይ ክትገብር እያ እታ ግሎባል ሊደር? ንባዕሉ እቲ ፕሬሚስ ንሳ ጠጠው ትብለሉ እቲ ምኽንያት ፍሩስ እዩ። ከም ምኽንያት ከም ዘይብላ ኢኻ ክትርዳእ ትኽእል ማለት እዩ። ስለዚ እቲ ንሕና ከም መተካእታ ነቕርቦ እንታይ እዩ? መተካእታ ኣይኮነን። እዛ ከም ናይ ቀደም ነዚኣ ግሎባል ዝበሃል ነገር ከምኡ፣ ኣነ ሕጂ ሕራይ ሞር ቴምድ ዝኾነ ቋንቋ ክዛረብ እንተኮይነ ከም ዘይትሰርሕ ኣቐዲምና ኣስተውዒልና ኣላ። ነብሪ ንፍትን ኣለና፣ ግን ትመላለስ ኣላ። ስለዚ ዋንስ ፎር ኦል ክትከይድ እንድሕር ኮይና ንሕና ደጋጊምና ሃመር ክንገብራ ኣለና ማለት እዩ፣ ክንገልጻ ኣለና። ንዓ ዝድግፍ ገለገለ ኣርእስቲ እንድሕር መፂኡ ኩሉ ግዜ ስለምንታይ ብተግባር እውን ክርእያ ኣለዎ እቲ ህዝቢ ከም ይርእያ ኣሎ ከዓ። እቲ ህዝቢ እንድሕር ዝደልያ ኮይኑ ናይ ብሓቂ ትሰርሕ እውን እንድሕር ኮይና ክንደይ ግዜ እንድያ ግዲ ቀሪባ ነፂጓ እኮ እቲ ህዝቢ። እንተ ደኣ እቲ ፕሮፌሰር ኣርኣያ ናይ ብሓቂ ፕሮፌሰር ኮይኑ እሞ ከዓ ካብ ህዝቢ ዝመሃር እንድሕር ኮይኑ ህዝቢ ዘይፀልኦ ነገር ደጋጊምካ ካብ ምቕራብ ምስቲ ህዝቢ ምዝታይ መሓሾ እንታይ ፀገም ኣለዋ? Why don't you guys tell me? ኣይሰርሕን ኢሉ ከዓ ባዕሉ እኮ ኣብይ ኣይሰርሕን ሕጂ ኢሉ። ለንቅነ ከይተዓወተት ኢሉ እኮ ባዕሉ ከዓ ኣይተኣሚኑ እኮ እዩ። ሕጂ ኸ ናብ ምንታይ መፅኡ? ሓደ ኣምብሬላ ክፍጠር ኣለዎ ኸ ኢሉ ካልእ ካ መፅኡ ዓጀውጀው ማለት እዩ። ሶሪ፣ ዓጀውጀው ክብል ከለኹ ስቲል ኣነ እቲ ቋንቋ ናቱ እዩ፣ እቲ ናይ እንታይ ዝገብረ። ሕጂ እንታይ ኢና ክንገብር ዘለና? ነዚኣ ነገር እዚኣ፣ እዛ ግሎባል ዶ ሃሎሎ ዶ ትበሃል ነገር፣ ነዚኣ ኣብ ሓደ ማዕርፎ ክነብፅሓ ኣለና። ግድነት እዩ። ብኩሉ ሸነኻታ ክንሪኣ ኣለና፣ ደጋጊምና። ካልኣይ ግዜ ከይትመፅእ፣ ነቲ ቃልሲ ናትና ካብ ዕንግሽግሽ ከይትእቱ፣ ዘይትሰርሕ ኣተሓሳስባ ስለ ዝኾነት፣ ክነልግሳ ኣለና። ሓንሳእ ክንጓፋ ኣለና ማለት እዩ። እንድሕር ዘይጓሒፍና፣ ሕጂ እውን እንተኾነ ክነዕገርግር ኢና። ልክዕ እቲ እንታይ ሽሙ፣ እቲ ስትራተጂ ናትና ኣይክንሕዞን ኢና። እንድሕር ስትራተጂ ናትና ሒዝና፣ በቲ ስትራተጂ ናትና ተመሪሕና እንድሕር ዘይከድና፣ ኣብ ሓንቲ ንኸይድን ኢና። ኩሉ ስራሕና ብሕልፊ ከምዚ ሰላማዊ ህዝባዊ ቃልሲ ጥንቁቕ ውሕሉል ኣገባብ ኣካይዳ እዩ ዝድለ። ስለምንታይ ከምቲ ብረታዊ ቃልሲ ፈጽሞ ደሓን ሕተት ዝበሃል ነገር የለን ኣብዚ። ቅድም ፈጽም ደሓን ሕተት ዝበሃል ነገር የለን። መዓት ክልተ እዩ ዝኾነ ይኹን ነገር። ስለዚ ኦፕን ክንከውን ኣለና ንኹሉ ነገር። እሞ እዚኣ ነገር እዚኣ ኣብ ዝተፈላለየ ሸነኻት፣ ኣብ ፈነወታት ገለ መለ ተላዒላ ህዝቢ ክከታተል ኣለዎ። ተኻቲዑ ዋንስ ፎር ኦል ክድርብያ ኣለዎ። እንድሕር ናይ ብሓቂ እዚ ዘለናዮ ሃዋሁ እንድሕር እንታይ ኮይኑ። Thank you። ሓውዘሩ። ኪዳነ፣ ቀጽል። ኣነ ንስኻ ክብረኣብ ቆልዑ ከለና፣ ሓደ ካብቲ ንተጋድሎ ሓርነት ኤርትራ ደመጎስናያ ምስኣ ዝኾንና እንታይ ኢላ? ስምረት። ሓንቲ ውድብ፣ ሓንቲ መሪሕነት። እወ። Thank you። ናይ ብሓቂ እዚ ህዝቢ ኸዓ ይቕበሎ፣ ስምረት። ሕጂ ንህዝቢ ዘብል ኣብ ሓንቲ ውድብ፣ ኣብ ሓንቲ ርእይቶ፣ ኣብ ሓንቲ መሪሕነት፣ ኣብ ሓንቲ ገለ ክኸውን ሳይንሳዊ ኣይኮነን። ኣለኻ ዶ ብሓንሳእ? እወ፣ እወ፣ ኣለና። እከ ተመሳሳሊ ናይ ምድንጋር ቃላት ኣሎ። እዚ ኣምብሬላ ኦርጋኒዜሽን ትዓቢ መስለካ። ካብ ሓደ ከተማ ናብ ዞባ፣ ካብ ዞባ ናብ ሃገር፣ ካብ ሃገር ናብ ክፍለ ዓለም፣ ካብ ክፍለ ዓለም ናብ ሙሉእ ዓለም ከምዚ ትዓቢ ዘለኻ፣ ክቲፍ ትኸውን ዘለኻ። ሕጂ ርኽክብ እታ መሪሕነትን እታ ባይቶ ለንደንን እንታይ እዩ? ኣይገልጾን። ኣለኻ ዶ? እወ፣ እወ። ሕጂ እዚ ምስቲ ዓቢ ፍልስፍናዊ ሕቶ diversity and conformity. Conformity is the tree of death. ኮንፎርሚቲ ደሊኹም፣ ኣብ ሓንቲ ምጥርናፍ ደሊኹም፣ ኢሳያስ ሂብና። ኣብ ሓንቲ ውድብ ጥራሕ ዘይኮነስ ኣብ ሓደ ሰብ ተጠርነፉ ኢሉና። What happened? እወ። ሕጂ ንሕና እዚ ህዝቢ እዚ ተዓቢሱ ኣሎ። እቲ ህዝባዊ ምንዓብ እንታይ ኢና ደሊና ዘለና? ነብሱ ክገልጽ፣ ነጻ ክኸውን። ሕጂ ግሎባል መሪሕነት ዶ ፈጻሚ ዶ? ኣኼባ ሂስተን ተመልከት። ንሕና ክትኣምኑና ኣለኩም፣ ንሕና ፈጸምቲ ኢና፣ ንሕና ከምዚ ኢና፣ ንሕና ከምዚ ኢና። ኮንፎርሚቲ፣ ኮንፎርሚቲ። ሕጂ እዚ ብጣዕሚ ደንጀረስ እዩ። ሕጂ ዳይቨርሲቲ ከመይ ነመሓድሮ? ከመይ እቲ ኤርትራዊ ውልቀ ሰብሲ፣ እቲ ኤርትራዊ ዜጋሲ ሓሳቡ ገልጽ፣ ኣብ ሃገሩ ይሳተፍ። ሕጂ ፈጻሚት ክንገብረሉ ኢና፣ ስልጣን ናይ ሃገሩ ምስ ተረከበ። ኣማኻሪት ክንገብረሉ ኢና፣ ባይቶ ክንገብረሉ ኢና፣ ኮንስቲቱሽን ክንገብረሉ ኢና። ኣብ ውሽጢ እዚ ከማን ዘይፍታሕ ሽግራት ክህሉ እዩ። ምስታ ደውላ ከይድ። ሕጂ ንሕና እዚ ዓበይቲ ርእይቶታት ሒዝና ኢና ንቐርብ ኣብቲ ንጋባእ። ሕጂ ግን ኣብ ዳያስፖራ ሓደ መሪሕነት ምቋም ትርጉም የብሉን ጥራሕ ዘይኮነስ ዓባሲ፣ ዓንቃፊ፣ ሕንፍሽፍሽ ፈጣሪ እዩ። ምኽንያቱ ንስኹም ካብ ለንደን ትሰዱ፣ ሓደ ካብ ሽካጎ ይሰድ፣ ኣይፈልጥዎ፣ ኣይጥይቕዎ። በዚኦም መሪሕነት ቆም መትከላት የለ፣ ገለ የለ፣ ዕላማታት የለ። በዚኦም መሪሕነት ቆም ሕጂ እዚ ነተን ውድባት ንክጨውዮ፣ ነቲ ውሽጣዊ ስርርዕ ንጉጅላውነት ክጨውዮ ይዕድል ድህብ። ዋላ ውድባት ሓሚቐን በሪ ኣባላተን ኣብ ለንደን፣ ኣንቴሪዮ፣ ኣብ ኦታዋ፣ ኣብ ሺካጎ፣ ብገለመለ ዕብይ ዝበለት ውድብ ተልያ ንሶም ከም ድምረፁ ገይሮም ይኸዱ። መምህር ዘሩ ሽፍታ ኣርባዕተ ሰብ፣ ሓሙሽተ ሰብ ሒዙ ንኸመይ ዝኣመለት ዓዲ፣ ዝመሰለት ዓዲ የጣላቕያ። ሕጂ እዚ ህዝባዊ ናዕቢ ብቐሊሉ ተነካይ እንቋቑሖ እዩ። እወ፣ ተን ቀንዲ መትከላቱ እቲ ውልቀ ሰብ ነፃ ኮይኑ ክንቀሳቐስ፣ ክሰፍሕ፣ ካልኦት ከብል ዝጥንፈና ርእይቶ እዚ ተደጌርናሉ ብቐሊሉ ታሽሙ ክኸውን ይኽእል እዩ። ዳሕራይ ዝሓለፈ 30 ዓመት ኣብ ተመክሮ ናይ ፖለቲካዊ ወተሃደራዊ ውድባት ስለ ዝነበርና ኣብቲ ሳይኪ ናህና ምጥርናፍ፣ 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 ከምዚ ዓቢ ቁም ነገር እዩ ዝበሃል ዝውሰድ። ዋላ ተጋድሎ ሓርነት ኤርትራ ስለ ዘይጠርነፈት ካልእ ርእሱ ዝኸኣለ ፖለቲካዊ ምኽንያት ከሎ ናይ ፍሽለታ ህዝባዊ ግንባር ስለ ተጠርነፈት እቲ ዲክቴተርሺፕ ዘድሓና ልዕሊ ዓቕሙ ሜይቢ ተራ ነይርዎ ኸውን ልዕሊ ዓቕሙ ህብዎ። ሕጂ ምስቲ ናህና ፖለቲካዊ ተመክሮ ዝተኣሳሰረ እዩ። ድሓር ብቐሊሉ ሜታቦላይዝድ ኣይከውንን እዩ። UN ክድግፈና ክትብሎ ከለኻ ንሓደ ተራ ሰብ ዝዓበየ ዕላማ ገይሩ እዩ ዝርድኦ። ከምዚ ትርጉም ዘለዎ። ሕጂ እዚታት ትርጉም ደይብሉ ዓበይቲ ቃላት ቋንቋታት። ስምረት ትፈልጥ እንዲኻ ደርፊ ናህና፣ ናይ ወለዶ ናህና እንታይ ድዩ ነይሩ? ፍልስፍና ገድሊ ስምረት እዩ መባእታ። እወ። ኣብ ሓንቲ ዋልታ ኢልና። ኣንኣቺቨብል፣ ክዕወት ደይክእል፣ ሕልምታት ሒዝና ንኸይድ ነይርና። ሕጂ እዚ ሕልምታት እዚ ከዓ መሊሱ ክደጋገም ኣይንደልን ኢና። ንሕና ንዝኾነ እንብሎ ብብሩህ ትርጉም ዘለዎ ኣጉል ተስፋ ዘይህብ ንዓና ዝጠቅም ነቲ ህዝባዊ ናዕቢ ከዓ ዘተኣሳስሮ ምትእምማን ዝፈጥር እዚ ክኸውን ኣለዎ። ዳይቨርሲቲ፣ እንታይ ማለት ዳይቨርሲቲ? ዳይቨርሲቲ ከተዕውት ኣይትኽእልን ኢኻ። መን እዩ ከይተፈለጠ ኣብ ዋሽንግተን ተኣኪብካ? ሕጂ ታሪኽ ክምሕረና እዩ። ከመይ ገይሩ እዩ ዝምሕረና መምህር ዘርኡ መስለካ? ከምታ ናይ ጀነቫ፣ እዛ ናይ ዋሽንግተን ኣብ ሓንቲ ፍረ ከይበጽሐት ነቲ ህዝባዊ ናዕቢ ግን እንታይ ገይራቶ ኣላ? ጠጠው ኣቢላቶ ኣላ። ዳሕራይ እዚ ሳይበር ኣኼባ እዩ መምህር ዘርኡ። ሳይበር ኣኼባ ስለ ዝኾነ ኣነን ንስኻን ክንዛረብ ከለና ብእንታይ ኢኻ ትብሎ ብስካይፕ ብገለመለ ወተስፉን ኮይኑ ዲክቴት ይገብረና። ቴክስት ገይሩ ከምዚ በሉ፣ ከምዚ በሉ በለ። ሕጂ እቲ ሳይበር በቲ ሓደ ወገን ስልጣነይ ምርቓይ፣ በቲ ሓደ ወገን ከዓ መርገም እዩ። ተመልከት ክብሮም መንሽም እንዳንበበ እዩ ዝዛረብ፣ ናቱ ይኮነን ዝዛረብ ነይሩ። ሕጂ መዓ ንውዲታት ንኣፍ ደገታት ናይ ሰልኩ እዚታት ስለ ዝኸፍት ብዘይ ክሳራ፣ ብዘይ ክሳራ ነቲ ህዝባዊ ናዕቢ ዝነድቆ፣ ነቲ ህዝባዊ ናዕቢ ዘሀብትሞ፣ ነቲ ህዝባዊ ናዕቢ ዘነሃህሮ ስትራቴጂታት እንዳውፃእና ንኸይድ። የቐንየለይ ዘረባ ካይብዛሕ። ግርም፣ ወል፣ ሰፊሕ እንድዩ ኮይኑና እቲ ኣርእስቲ። ናይ ሎሚ ጉዳይና ግን፣ በቲ ሰዓት መሰረት ክንከይድ ኢና። ክብረ ኣብ እትቕጽሎ ኣብ ውሽጢ 2 ደቂቕ ብዙሕ፣ ዛዝም። ኣብ መጻኢ እውን ክንዛረበሉ ንኽእል ኢና። ግን ሓንቲ እዛ ፍኖ እዚኣ ክጠቕሳ ዝደሊ እንታይ ኣላ? ኣነ ኣናብባይ እንድሕር፣ ቅኑዕ ኮይኑ ሓንቲ ነገር ትረኣየኒ ኣብ ህዝብና፣ ኣብ ዳያስፖራ ዘሎ ህዝብና ከምዚ ዓቢ ምትእኽኻብ ኣብ ከምኡ ኮምፎርት ዘሎ ኮይኑ ይስምዓኒ። ተስፋ ህይወት እውን ቱ ክረዲት እንታይ ኢሉ ህዝብና፣ ህዝባዊ ቃልሲ ተሰማሚዓቶ ኣላ፣ ኣብኣ ርዒሙ ኣሎ ገለ ኢሉ ዝዛረብ ነይሩ። ሕጂ እቲ ከምኡ ዓይነት ኮንቨንሽናት ገለመለ እሞ ምስ ከማኻ ዝኣመሰሉ ወይ ምስቶም ነዊሕ ዓመታት ዝተፈላለኻዮም እሞ ምስ ዓላማ እትራኸብ ህዝቢ ብሓንሳብ ኮይንካ ብሓደ ኢሹ ክትካታዕ፣ there's nothing wrong with that። ከምዚ ዓይነት ድልየት ዘለና እዚ ካብ ምስቲ ካልቸር ናይ ተቃውሞ ናትና ካብ ብረታዊ ቃልሲ ኣትሒዙ ከም ተቐድም ዝጠቐስክዎ ማለት እዩ። ካብኡ ይመስለኒ ሕጂ እዝን እዚ ሕጂ ኣቲናዮ ዘለና መድረኽን ከመይ ጌርና ኢና ነወሃህዶ? ኣብዚ ቁሩብ ምትኳር ከድልየና ይመስለኒ። ከመይ ጌርና ነቲ ገለገለ ዘጥረናዮ ነገራት ዘይጎድእ ነቲ ህዝባዊ ቃልሲ ንጥቀመሉ? እዚኣ ከማን ምሕሳብ ኣድላዪ እዩ። ስለዚ እዚ ነገር እዚ ብዙሕ እስኪ ንመራመረሉ በሃላይ እየ። እሞ ከይዋሕ ክብኡ ከለኹ ኣብታ ትመጽእ ዘላ ኣስፊሕና ንዛረበሉ ብዙሕ ጉዳያት ክህሉ እዩ። ብሕልፊ ብሕልፊ እዛ ግሎባል ኢኒሻቲቭ ትበሃል ነገር I think ብዝተፈላለየ መልክዕ ኣቲና I think ክነደቅስ ኣለና ዝብል ርእይቶ እዩ ዘለኒ። Thank you ዘሩ። የቐንየለይ ኪዳነ። ኣብ ውሽጢ ፍርቂ ደቂቕ ክትብሎ መዛዘሚ ክትገብሮ ወይ ንህዝቢ ተሕልፎ እንተሎ? ዋላ ሓንቲ። ንሕና ከምዚ ንሂርና ወይ ከነጋንን ብጅምላ ዝነጸግና የብልናን። ምኽንያቱ ባዕሉ ሰንጋል ይብል ኣሎ፣ ዞባዊ ኢሎምኒ፣ ግን ዞባውን ኣብቲ ፖለቲካዊ ዕዳጋ ሓደ ካርታ እዩ ክንጥቀመሉ ኢና ኢሉ ዓው ኢሉ። ስለዚ ካብዚ ዝበለጸ ብሩህ ናይ ዕንቅፋት ሕልምን ስጉምትታትን የለን በሃላይ ኢና ንሕና። እሞ ክንቅጽሎ ኢና። ያሬድ ንሕና ተጋጊና እዚ ሽግር እዚ ኣይህሉን። እወ። የቐንየልና ክቡራት ኣሕዋት፣ ክቡራት ተኸታተልቲ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳብ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።